ንሱ እንታይ እዩ? ኣብ ኤርትራ ክስታት፣ 50 ክስታት ከይዱ ዶ ተኸሲሰ ኣለኹ ዶ? ውፅዓት ወይ ድኹማት ሰብ ስለ ዝሓገዝኩ ገለመለ እዩ ንሱ ዝዛረብ። ደሓን እዩ። እቶም ዘን ኣህባይ ናይ ወያነ እውን በናና እውን ቀሪበልኩም ኣለኹ። ኣህባይ በናና ስለ ዝፈትዋ ዘን ናይ ወያነ በናና እውን ቀሪበልኩም ኣለኹ። ሕጂ ዋላ ቦታ ኣብ ዓድና ክንደይ ደቂ ሓለብ ዕራይ ኣለዉ። ግንባር ቢትወደድ ትበሃል። ሕጂ እዚኦም ብምልኦም ይሕመዩ እዮም፣ ይሕመዩ እዮም። እዚኦም ናይ ቢትወደድ እዮም። ቢትወደድ ከዓ ዋልታ ስለምንታይ ኣድለየ ሕጂ ዝብል ምጉት ክመፅእ ይኽእል እዩ። ምክንያቱሲ ናይ ደይተኣትዉ ደኣ ኣባላ ደይትኾኑ። ኣብኣሲ ደይተብርይዎም ደኣ ደይንባራር። ወገን ኮ ንዓይ ኮ ደዊልኩም ማዕበል ደሓን ዲኻ 4 ወርሒ? ንሕና ኮ ወርሒ እኳ ምኻል ስኢና ቀልጢፍና ተመሊስና እኮ ኣብኡ ኣንቱም ሓሰውቲ። I have to make sure ናይ መኪናይ ናይ ገለ ኩሉ ክኸፈል ኣለኒ። ንዓኹም ክብል ንኤርትራ ክብል ኮፍ ኢለ ኣነ ኣይብልኒ ሓሶት። ክትሰርሕ ተኾንካ ክትከስብ ኣለካ። ጉዳይ ናይዚ ዲበላ እዩ። እዚ ዲበላ እዚ ሳዕሪሩ ካብ ዝኸይድ ነዊሕ እዩ ገይሩ። ምናልባት ሕጂ ዳርጋ ብዙሕ እቲ ሰብ ይፈልጦ ኣሎ። ንሓንቲ መሸቀጢቶም ንክልቲኦም ናይዞም ሰባት እዚኦም ሓንቲ እያ። ጉዳይ ወያነ እያ። ጉዳይ ፖለቲካ ዝመስል እዩ። እዚ ጉዳይ እዚ ከዓ ኦረዲ ድሞተ ጉዳይ እዩ። ሕጂ ከመይ ጌርካ ሰብ ተባልዕ፣ ከመይ ጌርካ ሰብ ትኸፋፍል፣ ከመይ ጌርካ ሰብ ናብ ኣውራጃ ናብ ገለመለ ነቲ ሰብ ከመይ ጌርካ ተሓናፍሶ፣ ከመይ ጌርካ ነቲ ሰብ ተባልዖ፣ ከምኡ እንዳገበርካ ንስኻ ኣብ ላዕሊ ኮንካ ሽዑ ለባም ክትመስል ኣለካ። ህዝቢ ኤርትራ ደቂ ኤረይ እንዳበልካ ሽዑ ነቲ ህዝቢ ከመይ ጌርካ ኣብ ጅሆ ከዓ ትሕዞ ናይ በዓል ዝዲበላ መሳርሒ ማለት እዩ። እምበር ኣነ ቀደም ምርኩስ ሒዙ ክመፅእ ከሎ እታ ናይ ፌክ ምርኩስ ሽዑ እየ ዝፈልጦ ኣነ። ብድሕሪኡ ከዓ ንስነ ጥበባውያን ሃገርና ከዓ ብስሞም ገንዘብ እናመሓጠ ከሎ እቲ ዝዛረቦ ዝነበርኩ ሓደ ብሓደ ኣሎ። ኩላትኩም ሰሚዕኩሞ ኢኹም። ሕጂ ከም ብሓድሽ ክገልፀልኩም ኣይኮንኩን። እቲ ሽዑ ዝተገብረ ውዲታት ኣዝዩ ዘሕዝን ውዲታት እዩ። ኣብቲ ግዜ እቲ ከዓ ኣነ ብትብዓት ዝዛረበሉ ስለ ዝነበርኩ ማዕረ ካብ ሓለፍቲ ፀቕጥታት ገለ መፅእ ነይሩ። ምክንያቱ ዋላ ንሶም ብዙሕ ተታሊሎም ስለ ዝነበሩ፣ ኣነ ግን ክሳደይ ንኻራ ኢለ ስጋብ እዛ ሰዓት እዚኣ እቲ ናይዚ ሰብ እዚ ልኽበጣ፣ ናይዚ ሰብ እዚ ንህዝቢ ከታልል ኢሉ፣ ንህዝቢ ከመይ ገይሩ ገንዘቡ ይምሕጦ፣ ከመይ ገይሩ የታልሎ ዝሰርሖ ዝነበረ ንምርዳእ ነዊሕ ፅዒረ፣ ነዊሕ ሰሪሐ ማለት እዩ። ስጋብ እዛ ሰዓት እዚኣ ከዓ እኸይድ ኣሎ ማለት እዩ። ፅቡቕ ነገር the good thing is ሰብ ኩሉ ተረዲእዎ እዩ። ኩሉ ሰብ ተረዲእዎ እዩ። ግን ምናልባት ሕጂ ሓንቲ ነገር ዝተረፈት ኣላ። እሱይታት እቲ ብሽም ደረፍቲ ምፂኻ ዝገብሮ ዝነበረ፣ ንሓደ ደራፋይ ክንድዚ ገንዘብ ሂብየ እንዳበለ እሞ ስራሓቶም ወሲዱ፣ ስራሓቶም ኣብ ዩቱብ እትዩ እሞ እቲ ናቱ ኢንካም ኣብ ጅቡኡ እንዳእተወ፣ እቲ ገንዘብ ናይ ህዝቢ መግዝኢ ናይ ስነ ጥበበኛታት ደረፍቲ ወይ ተዋስኦታት ይጥቀመሉ ከም ዝነበረ ገለ፣ እሱ ኩሉ ሰብ ተረዲእዎ እዩ። ማዕረ ክንድዚ ሓሊፉ ከይዱ ግን እቲ ኣብ ውሽጢ ሃገር ዘሎ ስነ ጥበባዊ ሃገርና እውን ፅቡቅ ገይሩ ተረዲእዎ፣ ኩሉ ኢዱ ስሒቡ ትርእይዎ ኣለኹም። እዚ ብዓይንኹም ትርእይዎ ዘለኹም እዩ። ኣነ ባዕለይ ዝኣልሞ ዘለኹ ነገር ኣይኮነን። ሓደ ብሓደ ሕግዞም ኣለኹ ዝብሎም ዝነበረ ናይ ገሊኦም ወረ ስጋብ ሕጂ ሕሳቦም ዘይሃቦም ሰባት ኣለዉ። ሽሞም ምጥቃስ ኣገዳሲ ተኮይኑ ደሓን ኣብ ዝቕፅል ክገልፆ እየ። ምክንያቱ ብዙሕ ግዜታት ክመፅእ እዩ፣ ክዛረብ እዩ፣ ገለ ክገብር እዩ። ኣብ ግዜኡ ከዓ እንዳገለፅኩልኩም ክኸይደ ማለት እዩ። እዚ ሰብ እዚ ሃገራዊ ግቡእ ኣይገበረ፣ ብዛዕባ ሃገር ፖለቲካ ኣፍልጦ የብሉን። ክመፅእ ከሎ ምስኪን ኮይኑ እዩ መፂኡ። ክመፅእ ከሎ ከም ኩሉ ኤርትራዊ ኣብዛ ሚድያ ባዕለይ እንዳተጣበቁ እንዳበልኩ ገለ እየ ኣምፅአዮ። ደሓር ግን ተመን እንዳኾነ መፂኡ፣ ርግቢት ኮይኑስ ናብ ተመን እንዳተቐየረ እንዳፀረየ መፂኡ ማለት እዩ። ሽዑ ኣብ ምንታይ በፂሑ ኣሎ ሕጂ? በቃ ከም ሓደ ኣፍ ልቡ ነፊሑ፣ እሱ በላ እዝጊ በላ ዓይነቱ። እዚ ኣራዊት እዚ ሓደ ትርጉም ዝህብ ሰብ እውን ኣይኮነን። ምናልባት ሰብሲ ንሰይጣንሲ ከመይ ይሪኦ መስለኩም? ከምዚ ሓደ ገጅፍ፣ ሓያል፣ ቀርኒ ዘለዎ፣ ኣስናን ዘለዎ ገለ ገይሩ እዩ ዝሪኦ። ግን ሰይጣን እቲ ዝደቐቐ ነገር እዩ። ካብ ገነት ምስ ተደርበየ እቲ ኣዝዩ ዝደቐቐ ነገር እዩ። ግን ብመንፈሱ እንዳፍርሐ እንዳርዓደ እዩ ንወዲ ሰብ ናብ ካልእ መንገዲ ዝወስዶ ማለት እዩ። እዚ ጭፍሉቕ እዚ ብኣካል ዘይፈልጦ ሰብ ካሊእ እዩ። ብኣካል ዘይፈልጦ ሰብ ሓደ ሎቕሏቕ፣ ሓደ ፈራሕ፣ ሓደ ሞሽኳት፣ ክዛረብ ዘይክእል ሰብ፣ ቀኒዑ ክርኢ ዘይክእል ሰብ እዩ። ምናልባት ኣንበሳ መሲልኩም ኣብ ዩቱብ ወይ ገለ ተራእኹሞ ገለ ከምዚ ሓደ ገጅፍ ነገር ገለ ጌርኩም ከይትቆፅርዎ እየ። እዚ ሰብ እዚ ክመፅእ ከሎ ሓንቲ ነገር ኣፍሊጥኩም ይመፅእ። እሳ ከዓ very carefully ስምዕዎ። ምክንያቱ ሰብ መዓስ ኢኻ ትረኽቦ? ኣብታ ናይ ብሓቂ ሕብሩ ክገልፅ ከሎ ኢኻ ትረኽቦ። እታ ናይ ብሓቂ ሕብሩ ክትወፅእ ከላ ሸዓ እዩ እቲ exactly። ወይ ሰብ ክሓርቕ ከሎ ኢኻ ትረኽቦ፣ ወይ መስተ ሰትዩ ሃለዋቱ ምስ ኣጥፍአ ከመይ ዓይነት ሰብ ምዃኑ እዩ ዝገልፅ። እዚ ባህርያት ናይ ደቂ ሰባት እዩ። ኣብዚኣ እንድሕር ፅቡቅ ጌርኩም እንድሕር ፈሊጥኩሞም ደቂ ሰባት፣ then ኣብኣ እንድሕር ለዋሃት ኮይኖም ወይ ድማ ኣብ ሽግር ዘይኮኑስ ወይ ምስ ፀገቡ እንድሕር ለዋሃት ሰብ ተረኣ ኮይኖም ናይ ብሓቂ ለዋሃት እዮም ማለት እዩ። እዚ ሰብ እዚ ለዋህ ኮይኑ መፅዩ፣ እቲ ናይ ብሓቂ ሕብሩ ግን የውፀን እዩ። ናይ ብሓቂ የውፀን እዩ። ሕጂ እተን ናይ ብሓቂ ሕብሩ ሎማዓንቲ ክገልፀልኩም ክፍትን እየ ማለት እዩ። ንኺድ። ስምዖ፣ እዚ ክጅምር ከሎ እዩ። ክነግረኩም ግን እርግፀኛ ኮይነ ክነግረኩም፣ ስእልካ ብክሳራ ስራሕ ዋላ ካብ ጅባንካ ግዜኻን ስራሕኻ ኣቋሪፅካዮ ስራሕ ናይ ሃገር ዝብለኒ ሰብ ግን ኣይሰምዕን። ሓቂ ነግረኩም፣ ንሃገር ስራሕ ዝብለኒ ሰብ ንኸም ኢለ ኣይኮንኩን መፅያ። ንሃገር ክብል እየ ኣብዚ ኮፍ ኢለ ዘለኹ ኣይብለኩምን እየ። ብክሳራ ኣይሰርሕን እየ ንሃገር። ሓቂ እዚ ክሕስወኩም ኣይደልን እየ። ገንዘብ ከእቱ ኣለኒ፣ ክኸስብ ኣለኒ፣ ብስርሐይ ገለመለ ክኸስብ ኣለኒ። ገንዘብ ከእቱ ኣለኒ። ኖ፣ ብክሳራ ስኢልካ ጥራሕ ገለ ግን ኣይሰርሕን። ኣነ ይገብሮን እየ። ካብ ዝገብሩ ተሃልዮም ዋና ድለዩ። ኣይሰርሕን እዩ፣ ብክሳራ ኣይሰርሕን እዩ። I have to make sure ምሳኹም ክዛረብ ናይ ኢንተርነት ይክፈል ኣለኒ። I have to make sure ናይ መኪናይ ናይ ገለመ ኩሉ ክኽፈል ኣለኒ። ንዓኹም ክብል ንኤርትራ ክብል ኮፍ ኢለ ኣነ ኣይብልን እየ። ሓሶት። ክትሰርሕ ተኾንካ ክትከስብ ኣለካ። እቲ ሜድያ ደየክስበካ ስራሕ ኣይትስራሕ እዩ ማለት እዩ። ከም ስራሕ እዩ ገይሩ ዝሪኦ ማለት እዩ። ስለዚ እዚ ስርሑ እዩ፣ ክኸስበሉ ኣለዎ። ናይ ኢንተርነት ክኸስብ ኣለኒ፣ ናይ ማኪና ክኸስብ ኣለኒ፣ ናይ መንበሪ ኣባይቲ ክኸስብ ኣለኒ። ስራሕ እዩ ዝንዑ፣ ቢዝነስ እዩ። መፅእ ከሎ እዚኣ እያ እታ ናይ ብሓቂ ሕብሩ ገሊፅዋ እዩ ማለት እዩ። ፅቡቅ ገይሩ ልዕሊ እዚኣ ካልእ ዋላ ሓንቲ ይኹን መግለፂ የብላን። እዚ ሰብ እዚ ክመፅእ ከሎ ከም ኩሉ ሰብ ኣብ ኤርፖርት ስራሕ ጀሚሩ ነይሩ። ኣብ ኤርፖርት ናይ እዞም ኣቑሑት ክስታይ ዝገብሩ ዓረብያ ዝደፍኡ ኣለዉ። ኣብ ኤርፖርት ከምኡ እዩ ስራሕ ጀሚሩ ነይሩ ኣብ ኤርፖርት። ድሓር ግን እታ ስራሕ ምናልባት ኣይማእማኣቶን ክትከውን ትኽእል እያ። ኣብ ናይ ሚድያ ከምዛ ዓይነት ናይ ቢዝነስ ገንዘብ ክረኽበሉ ስለ ዝጀመረ ብናይ ረብሓ፣ ኣብ ናይ ረብሓ መንገዲ ኣትዩ ማለት እዩ። ሕጂ እዚ ሰብ እዚ እቶም ዓበይቲ ዲኹም ዋላ እቶም ናይ ምርዳእ ክእለትኩም ሓደ ክልተ ቁሩብ ድሕር ዝበልኩም ሰባት ተደኣ ሃሊኹም፣ እዚ ሰብ እዚ ቢዝነሱ እዩ ዝገብር ዘሎ። ሃገራዊ መሲልኩም፣ ብዛዕባ ኤርትራ ዝጣበቕ ዘሎ መሲልኩም፣ እንተ ደኣ ከም ሓደ ቀረባ ናይ ብሓቂ ዋልታ ናይ ሃገር መሲልኩም እንድሕር ድሕሪኡ እንዳኸድኩም፣ ነዚ ሰብ እዚ ኣብ ዝኸፍአ ናይ ስኽራን፣ ኣብ ዝኸፍአ ናይ ዕብዳን ኣንፈት ትሰድዎ ተደኣ ሃሊኹም፣ ቀዳሞት ቀዳሞት ተሓተቲ ንስኹም ኢኹም። ናይዚ ኩሉ እዚ እሱ ዝፈጥሮ ዘሎ ሓደ ብሓደ ከርእየኩም እየ። ቀዳሞት ተሓተቲ ንስኹም ኢኹም። ንስኹም ኢኹም ተሻድንዎ ዘለኹም። ንስኹም ኢኹም ኣብ ሓደ መንገዲ ከለኹም፣ ኣብ ሓደ ደንበ ከለኹም፣ ኣብ ሓደ ሃገራውነት ከለኹም፣ ከምዚ ከምዚ ገለ ትብልዎ ቃላት ትፅሕፍዎ ገለመታት ኣሎ ኣብቲ ካመንታት እንዳመፃኹም። ኣነ ብጣዕሚ እየ ዝሓዝን፣ ምኽንያቱ እቲ ሃገራውነት ከመይ ምዃኑ ስለ ዝፈልጥ ኣነ። እቲ ሃገራውነት ዋጋ ዘኽፍል፣ እቲ ሃገራውነት ናይ ረብሓ ኣይኮነን። ኦኬ፣ እዚ ሰብ እዚ ግን ኣብ ናይ ረብሓ ሰብ ዘሎ፣ እዚ ሰብ እዚ ኣብ ካልእ ዘረባ እንዳዋቃዕኻ፣ እዚ ሰብ እዚ ብጉያ ጉያ ሜድያታት ከፊቱ ስለ ኣብኡ ስለ ዝለፍለፍለ ስለ ዝሃውተተ ስራሕ ዘይብሉ ሰብ ንዓይ ምስ ሃገራዊ ደንበ ኣምሲልኩም ንዓይ ከተረድኡ፣ ንኻልኦት ሓደ ክልተ ከተረድእዎም ገለመታት ትፍትኑ። ከምዚ ፕረዚደንት ኢሳያስ ኣፈወርቂ ዝበሎ፣ ብኸብድና ስሒቕና ኢና ንውድእ ዝበላ፣ ብኸብድና ኢና ስሒቕና ንውድእ ንሕና። ብዛዕባ እዚ ሃገራውነት እዚ ንዓይ ክትነግሩንሲ ብኸብደይ ስሒቐ እየ ዝውድእ ኣነ። ምኽንያቱ ፖለቲከኛ ኣይኮነን እዚ ሰብ እዚ፣ ጉዳይ ሃገር ዝዓጠውን ኣይኮነን። ክመፅእ ከሎ ከምታ ዝበልኩኹም ዘይጠቅም ቻነል ከፊቱ እስኪ ደሓን ክሕግዘና ዝኾኑ ክኸውን ገለ ኢልና ኢና ኣምፂናዮ፣ ባዕልና ኢና ኣምፂናዮ። ክመፅእ ከሎ ከዓ ምስ ሓደ ክልተ እንዳተጋራጨና እንዳዘረናሉ ገለመታት ገለ እዩ ብዚ ደረጃ ዝበፂሑ። ሕጂ ግን ገቢሉ ትርእይዎ ኣለኹም፣ ካልእ ክሳዱ ነፊሑ ገለ ክዛረብ ክሰምዕዎኹም ማለት እዩ። ኣብ መወዳእታ ዝብለኩም ነገር ሓንቲ ነገር ኣላ። ንሳ ከዓ እዚ ኩሉ ወዲአ ክሕብረኩም እየ። ካብዚ ሰዓት እዚ ጀሚርኩም ኩላትኩም ኣብቲ ናቱ ናይ ዩቱብ ሳብስክራይብ ጌርኩም ዘለኹም ኩላትኩም ኣውርድዎ። ካብ ናይዚ ሰብ እዚ ብፍላይ before it's too late ኣውርድዎ፣ ኣውርድዎ። ተዘይኮነ ብለኩም ኣለኹ። ኣብዚ ሕጂ ኣትይዎ ዘሎ ዓዘቕቲ፣ ኣብዚ ሕጂ ኣትይዎ ዘሎ ዓዘቕቲ፣ ብፍላይ ኣብ ልዕሊ ኣኮሎግዛይ ዝበሃል ዝገብሮ ዘሎ መጥቃዕቲ፣ እዚ ሰብ እዚ ዝፈጥሮ ዘሎ ናይ ምፍልላይ፣ እዚ ኢልካ እውን ክትገልጾ ኣይትኽእልን ኢኻ። ነዚ ስፖርት ክገብር ይደሊ እየ፣ ንህዝቢ ኤርትራ ሕንፍሽፍሽ ዘእቱ ሰብ ስፖርት ክገብር ይደሊ እየ ዝበለ ክቕጽል ይኽእል እዩ ምስኡ፣ ዋላ ሓደ ጸገም ዘለዎ ኣይኮነን። እዚ ሰብ እዚ ኣይኮነን ሃገራዊ ደንበ፣ እዚ ሰብ እዚ ንተቃውሞ ደንበ እውን ዝኸውን ሰብ ኣይኮነን። እዚ ትራሽ ዝኾነ ሰብ፣ ክዛረብ ዘይክእል ሰብ፣ በዓል ወዲ ጣባ በልዎም፣ በዓል ኣብ ሃገር ዘለዉ ሽሞም ክጠቕሶም ኣይደልን እየ። ሓደ ክልተ መሳኪን ጥዑያት መሲልዎም ብጎርሆም ክንደይ ተፃዊትሎም ግን። ስለዚ ኩላትኩም ነዚ ሰብ እዚ ክትፈልጥዎኹም ፅን ኢልኩም ነዚ መደባተይ ስጋ መወዳእታ ክትከታተሉ ጥራሕ እየ ዝደሊ። ንኺድ። ኣብዚ ዝሓለፈ በዛ ናይ መወዳእታ ድበላ ክጅምር እየ። ንሳ ብዛዕባ ናይ ሳባ እያ። ኣነ የስሕቑን እንዲዮም፣ በዓል እዚ ሃገራዊ ኮይኖም ገለስ በቃ እሱ ድበላ በቃ መሬት ኣይትወድቕን እያ ገለ ኢልኩም ገለ ትዛረቡሉ ወይ ከምዚ ኢሉ ከምቲ ኢሉ ገለመታት ክትብሉ ከለኹም ኣነ ብጣዕሚ እየ ዝሓዝን። ምክንያቱ እንድዒ ኣነስ ብመን እየ ዝሕበን እንተ ኢልኩም ሲ ብክቡር ፕሬዚደንት ኤርትራስ ዘረብኡ ክሰምዖ ከለኹ፣ ንጀነራል ስብሓት ኤፍሬም ዘረብኡ ክሰምዖ ከለኹ just like ይኸብደካ፣ you know? በቃ ኣብ ልብኻ ይኣቱ፣ ካልእ ዓይነት ሰብ ኮንካ ክትወፅእ እውን ገብረካ ማለት እዩ ዘረብኡ። ከም በዓል እዚኦም ዘረባ ተዛሪቦም ዘይክእሉ ሰባት፣ ሓሳባቶም ክውድኡ ዘይክእሉ ሰባት፣ ሰብ ነዚኦም ክሰምዕ ክውዕል ብጣዕሚ እዩ ዝገርመኒ። ኩሉ እቲ ሜላታት ግን ደሓን ኣነ ፅቡቅ ገይሩ ስለ ዝርድኣኒ፣ ክገልፀልኩም እየ ማለት እዩ። ምብላዕ፣ ኩሉ ሰብ ከዓ ሓቂ ሓይሽ ሓደ ሓደ ግዜ እንዳረኣናዮ እውን ከይንኸስር ተባሂልና እንዳረኣናዮ እሱ ትብል ኢኻ። ግን somehow፣ ማለት ሲ ሰብ ስደድ ወይ ሃገራውነት እዩ ወይ ኤርትራውነት እዩ። እዛ ናይ ሳባ ብዙሓት ሰባት ኣዛሪባ ርኢናያ ነርና። ብዙሓት ሰባት ከዓ፣ ዳርጋ ህዝቢ ተቐበላን። Honestly speaking፣ ህዝቢ ኤርትራ ብምሉኡ፣ ኣይተቐበላን። ንሕና ከዓ ከም ሚድያ፣ ንኩሉ ብማዕረ፣ ነቲ ሓደ ዓገብ ክትብል ከለኻስ ሓደ ሓደ ግዜ ከዓ፣ you know፣ fairly ክትኮን፣ ንኩሉ ብማዕረ። በቃ ንኩሉ ማዕረ ክንገብሮ ኣለና፣ ንኩሉ ብማዕረ ክንህቦ ኣለና፣ ንኩሉ ብማዕረ ክንከልኦ ኣለና፣ ገለ መለ እዩ ዝብል ዘሎ። ኣነ የስሕቐኒ እዩ፣ ብሓቂ እየ ዝስሕቕ። ማለተይሲ ከምዚ ዓይነት ደንቆሮ ሰብሲ ኣብ ዓለምሲ ይህሉ ዶ ኢለ እየ ዝሓስብ። ንነብሱ ከምዚ ገይሩ ተባቢዑ፣ እወ ንኩሉ ማዕረ ክንሪኦ ኣለና። ኣታ በጃኻ ተሰተር፣ በጃኻ ተሰተር። ንስኻስ ወካለ ናይ ህዝቢ ኮንካስ ብዛዕባ ናይ ህዝቢ ልዒልካ ክትዛረብ? ዋ፣ እንታይ ዋይኻ ድብለካ ሰብ ተትረክብሲ፣ ኣበይ ዲኻ ዘለኻ ድብለካ ሰብ ተትረክብሲ፣ ዋ፣ ቁሩብ ደይትሓፍር። ዋ፣ በጃኻ ኢለካ ተሰተር። ትፈልጦ ኸ ደይትዛረብ? ንስኻሲ፣ ሓደ መሽኳት ደይትረብሕ ሰብሲ፣ ንስኻ ፈላጥ ሰብ ኮንካስ፣ ንስኻ ናይ ኤርትራ ሚድያ ኮንካስ፣ ብዛዕባ በጃኻ ተሰተር። ዋ፣ በጃኻ ተሰተር። ክንደይ ፈላጣት ኣለዉ ኣብዚ ሃገር፣ ክንደይ ጀጋኑ፣ ክንደይ ተባዓት ኣለዉ። ንስኻ ሕጂ ፋሎወር ስለ ዘለኒ፣ ህዝቢ ኤርትራ፣ ኣነ እንድዒ ካብ ገዛ ትወፅእ ሰብ ኣይኮንካን። ልዕሊ ኩሉ እውን፣ ንስኻሲ ብዛዕባ ሳባ ክትዛረብ ኣብ ሃገራ ዘላ ሰብ፣ ባ፣ ኣበየናይ ጉዳይ ሃገር ተሳቲፍካ ኻ ንስኻ? ኣበየናይ፣ ንስኻን ሶሎን ሜድያንሲ ከምዚ ሓደ ሓውና ዝበሎስ፣ ኣበየናይ ጉዳይ ሃገር ተሳቲፍኩም ትፈልጡ ኢኹም ንስኹም ብዛዕባ ናይ ህዝቢ ናይ ሃገር ሕሉፋት ኣፈኛታት ኮንኩም ክትቀርቡ ትፍትኑ ዘለኹም? ኣበይ? ኣበየናይ? ኣነ I need to know። ኣበይ? ክፈልጥ ዝኽእል ሰብ ኣሎ? ክሕብረኒ ዝኽእል ሰብ ኣሎ? ብጀካ ካብታ ዩቱብ ወፃኢ ሲ፣ ካብታ ገዛ ወፂኦም ሲ፣ ኣበየናይ መዓልቲ ናፅነታት፣ ኣበየናይ፣ መዓልቲ ስዋኣት፣ ኣበየናይ መዓልቲ ፌስቲቫላት ተሳቲፎም ይፈልጡ? እዚ ቆልዓ እዚ ምናልባት ኣብቲ መጀመርያ ዝሳተፍ ነይሩ ክኸውን ይኽእል እዩ። ብድሕሪኡ ግን እፈልጥ እዩ፣ ነብሱ ፈልጣ እዩ። ክወፅእ ኣይክእልን እዩ። ብውሽጢ ውሽጢ እንታይ ይገብር ኣሎ? ኣብ ኤውሮጳ ከመይ ገይሩ የዋቕዖም ኣሎ? ምስቶም ዋልታ ሃገር ዶ፣ እቶም ሓደ ግሩፕ ተፈልዮም ዘለዉ እንታይ ይገብር ኣሎ? እዚ ብውሽጢ ሰብ፣ ኩሉ ሰብ ዘይፈልጦ ሰብ የለን ነዚ ሰብ እዚ። ሕጂ ንስኻስ በቃ ሰብ ኮንካስ ገቢልካ ገለ መለሲ በቃ ሓደ ክንሪኦም ኣለና ዶ በቃ ክንዛረብ። መን እዩ ንዓኻ ኣፈኛ መሪፅካ? ኣነ ብጣዕሚ እንዲ፣ anyways፣ ብዙሕ ናይዚ ሰብ እዚ፣ anyways፣ ናብቲ ካልኣይ ክስታይ እዩ ንኺድ። ብዙሕ ቪድዮታት እየ ሒዘ መፅየ ዘለኹ። እዚ ሕጂ ዝገብሮ ዘሎ እንታይ እዩ ተዳኢልኩም፣ ብዙሕ እዩ ዝብል ዘሎ። ነዚ ሰብ እዚ፣ ብሃገራዊ ክስታይ ከባልዖ፣ ነዚ ሰብ እዚ ኣብ ዘይፈልጦ፣ ኣውራጅነት እንዳእተወ፣ ነቲ ኣብ ቲክቶክ ዝግበር ዘሎ ምግምማዕ፣ ነቲ ኣብ ቲክቶክ ዝውዕል ዘሎ ንእሽተይ ንኣሽቱ ኣሕዋትና እንታይ ገብሮም ውዕል ኣሎ፣ ብጣዕሚ ተሓዝን እንዲኻ ክትርእይዎ ኹም ብዓይንኹም። ምናልባት እቶም ዘይትፈልጥዎ ሕጂ ክትፈልጥዎ ኹም ኣብ ምንታይ ደረጃ በፂሑ ከም ዘሎ። ምናልባት፣ ጉዳዩ ቀስ ኢልካ ክረአ ዝኽእል ነገር እዩ። ግን ኣብ ዝሓለፈት እውን ኣብዚኣ ካልኣይቲ ክስታይ ከየእተኹም ከለኹ ናይ ስኒት ኣብ ሚስ ዩኒቨርስ ኣብ ትወዳደረሉ ኣብ ዝነበረት እንታይ እዩ ዝገብር ነይሩ? ነቲ ሰብ ኣንፈቱ ንምጥምዛዝ ብዛዕባ ባዕሉ ብዝዘርግሖ ማለት እዩ ወይ ብናቱ መሻርክቲ ዝበሃሉ ምስጢራት ናብ በዓል ገብራይ እንዳሰደደ ሓደ ኣርእስቲ ከፊቱ ነይሩ። ክንደይ በሃም ከኣላ፣ ክንደይ ለባም ትመስል እሞ ክንደይ በሃም ኮይና ትርከብ ሽዑኡ ድረኣናያ ከዓ ትፈልጦን ዘይትፈልጦን ተዛሪባ ማለት እዩ። ንሱ እንታይ እዩ? ኣብ ኤርትራ ክስታት 50 ክስታት ከይዱ ዶ ተኸሲሰ ኣለኹ ዶ ውፅዓት ወይ ድኹማት ሰብ ስለ ዝሓገዝኩ ገለመለ እዩ ንሱ ዝዛረብ። እቲ ሰብ ክርድኦ ዘይከኣለ ነገር ግን ሓደን ቀንድን ልዕሊ መንግስትን ልዕሊ ሕግን ክኸይድ ዝኽእል ሰብ የለን። መንግስትን ሕግን እንድሕር ስጉምቲ እንድሕር ክወስድ እንተ ደኣ ኮይኑ ብዘይተፀንዐ ከም ዘይወስድ ዝኾነ ይኹን ኣብ ዝኾነ ይኹን ዓለም ክፍለጥ ክኽእል ኣለዎ። እዚ ሰብ እዚ ንነዊሕ ምትላል ክገብር ጸኒሑ። እዚ ሰብ እዚ ብምትላል ኣብ ሃገርና ዘለዉ ስነ ጥበበኛታት ብዙሕ ይኸይድ ጸኒሑ። ንስኹም ትርእይዎ ነገር እቲ ንሱ ዝብሎ ጥራሕ ኢኹም ትሰምዑ። ነዞም ኣብ ውሽጢ ሃገር ኮይኖም ብማንካ ይህቦም እሞ ንሱ ግን ብባዴላ ዝሓፍስ ወይ ድማ ንዕኦም ከም ሓደ ክጥቀመሎም፣ ከም ሓደ መዕበይ ቻነሉ፣ ከም ሓደ ናይ ረብሕኡ ኣምሲሉ ግን ትሕግዞም ዘሎ ኮይኑ ዝተረኣየኩም ሰባት ግድነት እዩ ከምኡ ክረኣየኩም። ምክንያቱ ነቲ ንሱ ዝብሎ ዘሎ ጥራሕ ኢኹም ትሰምዑ ዘለኹም። መንግስቲ ኤርትራ ኣብ ውሽጢ ግን ወይ ድማ ኣኽባሪ ሕግታት ኣብ ሃገር ዘሎ፣ ኣብ ውሽጢ ሃገር ዘሎ ግን እቲ ክስታት ሓደ ካብቶም ኣብ ውሽጢ ሃገር ዘለዉ ካብቶም ስነ ጥበበኛታት ስጋብ ሕጂ ብስራሓቶም ኣታሊልዎም ዝኸይድ ዘሎ እቲ ክስታት ሓደ ካብኡ እዩ። እቲ ካልኣይ እቶም ነዚ ሰብ እዚ ብልክዕ ዝፈልጥዎ እሞ ንስድራ ቤታቶም ከም ሓደ መሸቀጢ ጥቀመሎም ዘሎ ከምዚ ዝበልኩኹም ዘይጠቕማ ገንዘብ ዝህቡ ዘለዉ መሲሎም ቅድም ቅድም ኣብ ባህልና ከምኡ እውን የለን እንዲ ኣነ በካ ኣለኹ እንዳበልካ ቪድዮ ስኢልካ ተቕርቦ ገለ ከምኡታት የለን። ትገብር ተኾንካ ኩሉ ግዜ ብስቱር እዩ ክኸውን ዘለዎ። ግን ከም ሓደ መሸቀጢ listen to very carefully ነዚ ህዝቢ እዚ ኩሉ ነገር ምስ ተዓፀዎ ነዛ ሰብ እዚኣ ወይ ድማ ምስኣ ካሜራ ሒዞም ዝኸዱ ግዳይ ገይርዎም ነይሩ። By the way ንሰብ ዘይተረድኦ ክርድኦ ምእንቲ። ምክንያቱ ስድራ ናይቶም ኣብቲ ሃገር እቲ ዝሕግዞም መሲሉ ዝሽቅጠሎም ዘሎ እሶም እዮም ከሲሶሞ ዘለዉ። ኣብ ኤርትራ ከይዱ ክሱ ክውድእ፣ ኣብ ኤርትራ ከይዱ ጉዳዩ ክውድእ ደኣ እዩ ዘለዎ እምበር እዚ ሰብ እዚ ኣብ ሜድያ እንዳምፃኻ ከም ሓደ ከም ኣመል ሒዝዎ ዝፀንሐ ሽም መንግስቲ ወይ ድማ ኣተሓዛ ናይቲ ሃገር ንምትላል ገለ ገይሩ እዩ ነቲ ህዝቢ ከእምኖ ዝደሊ። ምክንያቱ ከይድካ ከይድካ ኣብ ካልእ መንገዲ ዝወስድ እዩ ክኣቱ ዝደሊ። እዚ ክሲ እዚ ይቕበሎ እየ፣ እዚ ክሲ እዚ ጉዳይ ኣብ ኤርትራ ከይደ ክውድኦ እየ ኢሉ ክውድኦ ጉዳዩ ደኣ እዩ ዝግብኦ እምበር ናብ ሶሻል ሜድያ ጉዳይ ናይ ሓደ ኬስ ተኸፊቱ ኣሎ ጉዳይካ ኣብ ናይ ሕጊ ኣብ ናይ ኮርት ኣምፂኻ ምዝራብ ዋላ እውን ብናይ ጠበቓ ፍቑድ ኣይኮነን። እዚ ሰብ እዚ ግን ከመይ ጌርካ ነቲ ህዝቢ ተዕሽዎ ተታልሎ ብዝብል ሓደ። ካልኣይ ነቲ ናይ ስኒት ጉዳይ ሽዑ ዝኸይድ ነበረ ካልእ ኣንፈት ከትሕዞ ማለት እዩ። ምክንያቱ ኣብኡ ጉዳዩ እተወን ክኽሰሰሉ እውን ኣይደልን እዩ። ስለምንታይ ከምዚ ይገብርና ኣሎ እውን ክበሃል ኣይደልን እዩ። ነቲ ህዝቢ ግን እንታይ ገብሮ? ከምኡ ኣርእስቲ ምፅኡ ነቲ ህዝቢ ካልእ ኣርእስቲ ብዛዕባኡ ክዛረብ እገብር ማለት እዩ። ፀወታ እዩ እዚ ሕጂ። ምክንያቱ ስለምንታይ እዩ ኣብ ናይ ስኒት ከምኡ ክገብር ተደልዩ እውን ትብል ኢኻ፣ ትሓስብ ኢኻ ከም ሰብ ሓቀይ። ግን ከም ዝበልኩም ኦረዲ ተዋስኦ ካልእ ፈጢሩ ነይሩ። ብዛዕባ ናይ ዮርዳ ሓፍትና ይኹን ብዛዕባ ናይ ሃገር ሓፍትና ማለት እዩ። እሱ ዝፈጠሮ ዋጭዋጭታ እዩ ትኹሉ ዝነበረ። እምበር ዮርዳ ትፈልጦ ሃሊዋ ኣይኮነትን። በቲ ዕድሚኣ ብዝረኣናያ ገለመታት ንስኹም ግን ንዑ ኣሚንኩም ነቲ ንሱ ዝበሎ ኣሚንኩም ሓደ ክልተ ዘረባታት ሒዝኩም ትኸሉ ሰባት ኣይተሰኣንኩምን። እዚ ሰብ እዚ ግን ረብሕኡ ከይጎድሎ ብኡ ኣናዊፁ ፀኒሑ በዚ ተገምጢሉ ሽዑኡ ነቲ ናይ ጉዳይ ሲኒት ኦረዲ ምስቲ ናይ ሰሎ ምትሕሓዝ ስለ ዘለዎ ኦረዲ ምዞም ዕሱባት ወደር ብዳክተር ኣብ ተዓሰቡ ድዮም ወደር ካልእ ውዲት ሃልይዎም ኣንጻር ሃገር ማለት እዩ ኣብ ናይ ሰሎ ሜድያ ዝዛረቡ ነበሩ። ብኦም ኣቢሉ ምስኦም ተሻሪኹ ብዝፈጠሮ መንገዲ ስለምንታይ ደኣ ኣይተዛረበን እዚ ሰብ እዚ ስለምንታይ ሓገዛን ከይበሃል እዩ ነቲ ተዋስኦ ክፈጥሮ ጀሚሩ። ከይተረድኦ ግን እቲ ተዋስኦ ባዕሉ ገሊፅዎ። እቲ ነተን ደቂ ኣንስትዮ ኣብ ሃገርና ዘለዋ ተኣሲረን ዶ ወይ ኣብ ትሕቲ ሕጊ ዝነበራ ሰባት ግዳይ ገይርዎን ዝነበረ ንሱ ባዕሉ እዩ። ባይ ዘ ወይ ከይትታለሉ፣ ብዙሕ ከይትዕሹ ብናይዚ ሰብ እዚ። ንሱ ነዘን ሰባት እዚአን ኣብ ዘይፈልጦ ሽግር ንሱ ተኸሲሱሉ ኣብ ዝነበረ፣ ንሱ ካልእ ሽግር ኣትይዎ ኣብ ዝነበረ ነዘን ሰባት እዚአን ግዳይ ክኾና ገይርዎን ማለት እዩ። ሰብ ምሕጋዝ፣ ህዝቢ ምሕጋዝ መንግስቲ ጸልእ ኢሉ ዝሓስብ ሰብ ኣሎ ይብልኒ ኣነ። መንግስቲ ግን ስለምንታይ እዩ ነዘን ሰባት እዚአን ስጉምቲ ወሲድለን? ስለምንታይ እዩ ኸ ብሰንኪ ናይዚ ሰብ እዚ ኣብ ሽግር ኣትየን ነይረን ኢልና ክንሓስብ ግድነት እዩ። መንግስቲ ንኩሉ ገበን፣ እዚ ከምዚ ስለ ዝገብራ ዘለዋ ደሓን ኣይፈለጣን ገለ ዝበሃል ነገር የለን። መንግስቲ ግን ኣውፂ ንዕአን ንዒዱ ኣብ ናብረአን ከም ዝምለሳ ገይርዎን። መን ግን ኣብ ሽግር እትይዎን ብመሰረቱ ኢሉ ሰብ ክሓስብ ክኽእል ኣለዎ። እዚ እቲ ናይ ምሕሳብ ክእለት ሕጂ እቲ ሰብ ቁርብ ዝጎድሎ ማለት እዩ። ነዘን ሰባት እዚአን ኣብ ሽግር ክወጥቃ ዝገብረን ዘሎ መን እዩ? እዚ ሰብ እዚ እዩ። ስለምንታይ? ምክንያቱ እዚ ሰብ እዚ ገበን ኣለዎ፣ ዝፈፀሞ ገበን ኣለዎ፣ እሱ ዝፈልጦ ገበን ኣለዎ። ኣብ ኤርትራ ከይዱ ገበኑ ኣብ ክንዲ ዝገብር ግን ኣብ ሶሻል ሜድያ ወፂኡ ከም ሓደ ሓጋዛይ ናይ ህዝቢ፣ ተሓላቓይ ናይ ህዝቢ፣ ሽዑ ሓደ ክልተ በዚ በቃ እዚ ከምዚ ዝገብሮ ዘሎ ፅቡቅ እዩ እንዳበለ ሽዑ እንታይ ትገብር? ኣብ ልዕሊ እቲ መንግስቲ ጉጉይ ኣረኣእያ የሕድር ማለት እዩ። እዚ ንገዛ ርእሱ ገበን እዩ ገይሩ ማለት እዩ። ስለዚ ጉዳይ ኣለዎ፣ ጉዳዩ ኣብ ኤርትራ ከይዱ ይረኣዩ። ጉዳዩ ወዲኡ ከዓ መለስ እታ ንሱ ክገብራ ዘለዎ ማለት እዩ። ኣብ ሶሻል ሜድያ መፂኻ ግን ሓደ ባዕልኻ ብዝፈጠርካዮ ውዲት፣ ባዕልኻ ብተዘዋዋሪ ናብ ደንበ ተቃውሞ ሽግራትካ ቃልዕኻ ሂብካ፣ ሽዑ ከመይ ገይሮም ፈሊጦም ኢልካ ኣነ ዝገብሮ ዘለኹ ፅቡቅ እዩ ዶ፣ ኣነ ባዕለይ ሓቢአዮ ነይረ ዶ፣ ኣነ የውፃኽዎን ዶ ትብሎ ዘለኻ? ዋላ ሓንቲ ንስኻ ኣውፂኻዮ ኣየውፂኻዮ ድሕባእ ነገር ዋላ ሓንቲ ነገር የለን። ነዘን ሰባት እዚአን ግን ኣብ ሽግር ዘእትኻዮ ንስኻ ኣብ ዲያስፖራ ኮፍ ኢልካ ንዕአን ከም መሳርሕትኻ፣ ንዕአን ከም ባሮት፣ ከም ባርያ ናትካ ጌርካ ንሰን ብማንካ ኩልሳ ንስኻ ብባዴራ ክትኩልስ እዩ ተደልዩ ነይሩ። ነዚ ክቕበል ዝኽእል ሰብ ኣሎ እንድሕር ኮይኑ ምናልባት ሓደ ናይ እምሮ ወይ ናይ ምሕሳብ ፀገም ዘለዎ ሰብ ክኸውን ይኽእል እዩ። ኣነ ነዚ ሰብ እዚ ስለ ዝፀላእክዎ፣ ነዚ ሰብ እዚ ከም ሓደ ክሳይ ስለ ዝረኣኽዎ ገለ ከይመስለኩም፣ ኣነ ብልክዕ ዝነግረኩም ዘለኹ ሰባት ምጥቃን ኣይፈቱን እየ ኣነ። ስለዚ ጉዳዩ ብከምዚ ከይውድእ እውን እዚኣ ከም ሓንቲ ክስታይ ትረአ ዝነበረት እያ። ርሑቕ ከይከደ እውን ቅድሚኡ ሓደ ክስታይ መልእኽቲ ሕሊፉልኩም ነይሩ እዩ ባዕሉ። እቲ ቪድዮ ምናልባት ኣይሓዝክዎን ግን ኩላትኩም ትፈልጥዎ። ኣብ ኤርትራ ኢንቨስት ከይትገብሩ ዝብል መልእኽቲ እውን ሕሊፉ ነይሩ። ብዛዕባ እቲ ናይ ኤሌክትሪክ ገለ መለ ደሓን ንሕና ብሕፅረታትና፣ ንሕና ብዘለና ትሕዝቶ ብዙሕ ኣይንስከፍ ኢና፣ ድስከፍ ገለ መሲልዎ ገለ ተዛረቦ ዘረባታት ኣሎ። ኤሌክትሪክ የለን ዶ ገለ መለ ዝበሃል ገለ መለ ኣዘራርባ ነርካ ነርካ በጨቕ ደብሎ ዘረባታት እዩ። ግን ኣብ ኤርትራ ኢንቨስት ከይትገብሩ ማለት እንታይ ማለት እዩ? ንዝርድኦ ሰብ፣ ንሓደ ኤርትራዊ እየ ዝብል፣ ንሓደ ኣነ ንቑሕ እየ ዝብል ሰብ ከምዚ ዓይነት መልእኽታት ዘሕልፍ ሰብ እዩ ሰብ እዚ። እቲ ካልእ ንግደፎ፣ ንዓይ ኣየገድሰንን እዩ። ተሓላቒ መሲሉ ካቨር ኣፕ ክጥቀመሉ ዝደሊ፣ ተሓላቒ መሲሉ ንካልኦት ተቃወምቲ ዝፀርፈሉ፣ ተሓላቒ መሲሉ፣ ኤርትራ ንኤርትራውያን እያ፣ ንመንግስቲ ዝኣምን፣ ኣይቅበልን ኣነ ብዚ፣ ኣነ ምስ ህዝበይ እየ ዶ፣ ኣነ እዚ ትምክሕትታት እዚ ስኢልካ ናይ ዘይጠቕሙ ፈኸራታት ዝመስል ዋላ ሓንቲ ትርጉም ዝህብ እውን ኣይኮነን። ህዝቢ ኤርትራ ብቁብጥሮት ክሕዞ እየ፣ ህዝቢ ኤርትራ ከምዚ እንዳፈኮርኩ በቃ ዝጣበቀሉ ዘለኹ መሲለ ደድሕረይ ከም ዝኸይድ ክገብሮ እየ ዓይነቱ ኣጀንዳ እዩ ናይ ሰብ እዚ። ስለዚ ዝኾነ ይኹን ሰብ ክደናገር የብሉን። ብዙሕ ደውፅኦ ቃላት እውን ኣሎ። እቲ ዝኸፍአ ነገር ግን ሕጂ ኣንፈት ናይዚኦም ናበይ እዩ ዝኸይድ ዘሎ? ምክንያቱ ጉዳይ ወያነ ተወዲኡ፣ ጉዳይ ካልእ ንሶም ክዛረብሉ ዝኽእሉ ኣርእስታት ተወዲኡ፣ ኣብ ኤርትራ ዘለዎ መሓውራት ብምሉእ ተቆሪፁ እዩ። መንግስቲ ፅቡቅ ገይሩ ፈሊጥዎ እዩ። ኣብ ውሽጥን ኣብ ደገን ዘሎ ህዝቢ እውን ፈሊጥዎ እዩ። ሕጂ ናበይ ገፁ እዩ ደኣ ዝኸይድ ዘሎ ከዓ ትብል ኢኻ። ፅቡቅ፣ ብዓቕመይ ከብረሃልኩም ክፍትን እየ። እዚ ይኮነን፣ ሓደ ዘይጠቅም ጭፍሉቕ ሰብሲ፣ ካልእ ንፈልጥ ሰባት ኢና ንሕና። እዚ ይኮነን፣ ሓደ ተዛሪበ ከኣላይ በሃላይ ወይ ተፃሪፈ ከኣላይ በሃላይ ገለ ዘይኮነ ካልእ ፅቡቅ ጌርና ክነብረሃልኩም ኢና። ናበይ ገፁ እዩ ደኣ ዝኸይድ ዘሎ ዝብል ኣርእስቲ ኣብ ቲክቶክ ድዩ ዋላ ኣብ ዩቱብ ባዕልኹም ትከታተልዎ ዘለኹም ሰባት ኣለኹም። እዚ ናይ ኣውራጃ ዝበሃል ነገር እዩ። ኣነ ክዛረበሉ እውን ኣይደልን እየ። ናይ ኣውራጃ ዝበሃል ኣርእስቲ ከም ሓደ ገጅፍ ኣጀንዳ እዩ ሒዝዎ ዝኸይድ ዘሎ። ስለምንታይ ቀስ እንዳበለ ናብኡ ዝኣቱ ዘሎ? ምክንያቱ ቀስ እንዳበለ ናበይ ገፁ ይኸይድ? ነቶም ግሩፕ ሒዝዎም ዘለዉ ኣለዉ፣ ደቂ ዓደይ ዝብሎም ኣለዉ። ነቶም ሓደ ክልተ ኣለዉ ኣብ ገለ ዝተፈላለዩ ግሩፓት ሒዝዎም ገለ ናቱ ኣገልገልቲ ክኾኑ ዝሓፀዮም ሰባት ኣለዉ። ብስሙ ዝኸፈቶ ኣካውንታት እውን ኣሎ። ልዕሊ 20፣ ልዕሊ 50 ዝኸውን ኣካውንታት ኣለዎ። ንነብሱ ዝስይመላ ማለት እዩ። ነብሱ ጅግና ዝጥምቐላ፣ ንነብሱ ድንእደላ ቻነል እውን ኣላቶ። ብኣኣ ገይሩ ናበይ እዩ ክወስደኩም ዝደሊ ንዝብል ብኣኣ ገይሩ ትኽ ኢሉ ኤግዚት ምውፃእ ማለት እዩ። ደገ ትወፅእ፣ ደገ ወፂኻ ሽዕኡ ነቲ ሰብ ገማሚዕኻ ጸኒሕካ ዕላማኻ ትወቅዕ ማለት እዩ። ብዛዕባ ድሕረ ባይትኡ፣ ድሕረ መንነቱ ብዙሓት ገሊጾሞ እዮም። ተዘይተጋግየ፣ ድሕረ ባይትኡ ኣነ ብዙሕ ግዜ ኣየገድሰንን እዩ። ናቱ ትውልዲ፣ ሰብ ኣብቲ ይወለድ፣ ኣብቲ ይወለድ ብዘየገድስ፣ ከም ኤርትራዊ ኮይኑ እንተ ደኣ ሰሪሑ፣ ኤርትራዊ እዩ ንዓይ። ንዝኾነ ይኹን እውን ኤርትራዊ እዩ። ብዛዕባ ናይ መንነት ኣምፂኻ ገለ ምዝራብ ኣይፈቱን እየ ኣነ። ግን ምናልባት ኣብ ብዙሕ ዝረአ ነገር ግን እንታይ ኣሎ? ክሰግር ትደሊ ኢኻ ባዕልኻ። ከምዚ ሰብ እዚ ማለት እዩ። ትውልዱ ከም ዝተጻረየ እውን፣ ኣቦኡ ልክዕ እኳ ተኾነ፣ ኣብ ማይ ድማ ተወሊዱ፣ ዝዓበየ እኳ ተኾነ ኣቦኡ ወላዲኡ ግን ብናይ ኣቦሓጉኡ ግን፣ ትግራዋይ ወይ ካብ ትግራይ ከም ዝመጸ እዩ ዝግለጽ። ዋላ ሓንቲ፣ እሱ ይኮነን ንዓይ ዘዛርበኒ፣ ትግራዋይ ክኸውን ይኽእል እዩ። ክንደይ ተጋሩ ጥዑያት ኣለዉ። ክንደይ ተጋሩ ኸዓ ዋላ ሓንቲ ጸገም ዘለዎ ኣይኮነን። ንሱ ንዓይ ብዙሕ ዘሸግረኒ ነገር ኣይኮነን። ብዛዕባ ክስታይ ግን እንታይ እዩ ዝገብር እዚ ሕጂ? ኮሊሉ ኮሊሉ ከይዱ ከይዱ፣ መውፅኢ ካልእ ምርጫ ስለ ዘለዎ ናብኡ ንምስጋር እንታይ እዩ ዝገብር? ናብኡ ቅድሚ ምኻዱ ዳመጅ ክገብር ኣለዎ። ብምዕቡል ዝኾነ፣ ብረቂቕ ዝኾነ ኣካይዳ እንዳገበረ ዳመጅ ክገብር እዩ ዝደሊ ማለት እዩ። እንድሕር ተውሒድኩም ንገሩኒ ኢኹም፣ ክውስኸኩም እየ፣ ጸገም ዝበሃል የብሉን። ደሓን እዩ። እቶም ዘን ኣህባይ ናይ ወያነ እውን በናና እውን ቀሪበልኩም ኣለኹ። ኣህባይ በናና ስለ ዝፈትዋ ዘን ናይ ወያነ በናና እውን ቀሪበልኩም ኣለኹ። ጸገም የለን። ጥራሕ ሕተቱ። ኣብዚ ገዛ ኤርትራዊ ኩሉ እዩ ዘሎ። ኩሉ እዩ ዘሎ። ሽግር የብሉ። ሽግር ሽግር የብሉን። ናሲ እቲ ባህሪኹም ንፈልጦ፣ ኣብዚ ዶ ክገብረሉ? እዘን ኣህባይ ናይ ወያነ ሲ፣ እዘን ጎረቤታችን ኣሸበሸብ ኢለ ሲ በናና ሓፍ ከይብል ዳሕራይ ሲ በናና እውን ቀሪበልኩም ኣሎ። ችግር የብሉን። ዝደለኹሞ ጥራሕ መፂና ኣለና። ወደ ሓደ እኳ ኣለኹ እዚ ድሕር፣ ተረዲኹም እውን ኣሎ። እዚ በናናስ ኣሎ፣ ቁሩብ እዩ። ርኸቡ ተሰኣኑ። ሽግር የለን። ኣራንሺ እውን ተረዲኹም ኣራንሺ ኣለና እዩ። ኣራንሺ ናይ ከረን፣ ኣራንሺ ናይ ዓላ ኣሎ። ከም ዝሰምዕዎ ዘለኹም እዩ። ቀፂሉ ከዓ ክንዲ፣ እዚ ዝብሎ ዘሎ ምናልባት ንዘይርድኦ ሰብ፣ ቁሩብ መብርሂ ክህበሉ ዝደሊ ንሓማሴን፣ I think፣ እንታይ እዮም ዝብልዎ? ሓማሴን ኣንጭዋ ድዮም ዝብልዎም? ንሓማሴን ሓሰማ ይብልዎም፣ ንኣከለ ግዛይ ድማ ህበይ ይብልዎም፣ ንሰራየ ድማ ኣንጭዋ ይብልዎም። ገለ ዝበሃል ኣሎ ኣብዚ ናይ ቲክቶክ ዝግበር ዘሎ ምውቃዕ እዩ። እዚ ኣብኡ ዘሎ ሰብ፣ ኣብቲ ቲክቶክ ተኣኪቡ ዘሎ ሰብ ብሰንኪ እዚ ሰብ እዚ ሓድነቱ ክብትን፣ ብሰንኪ እዚ ሰብ እዚ ንሓድሕዱ ክዋቃዕ፣ ብኣውራጃውነት ክዛረብ፣ ብኣውራጃውነት፣ ተጣላቒዩ፣ ንሓድሕዱ ክጓራፈጽ ኢኻ ትርኢ። መን ዝፈጠሮ እዩ ተራእይኩም ከዓ ፈቲኹም ጸሊኹም እዚ ሰብ እዚ እዩ። ስለዚ፣ ንመን ተሳስዩ ከም ዘለኹም እንድሕር ዘይትፈልጡ ተረኣ ኮንኩም ንኸምዛ ዓይነት ሰራም ዝኾነ ሰብ፣ ንህዝቢ ክበታትን፣ ፍሉይ ውዲት ሒዙ ዝመጸ ኢኹም። ምናልባት፣ ከም ዘይፈለጥኩም ኮንኩም ስቲል ትሕግዝዎ፣ ትድግፍዎ፣ ሰብ ከምዚ፣ ዝቐንኣሉ ገለ ጌርኩም ገለ ትቕርብዎ፣ ግን ሓደ ሰራም ምዃኑ፣ ኣንፈቱ ናበይ ምዃኑ ክትፈልጥዎ እየ ነዚ ቪድዮ፣ ዘስማዓኩም ዘለኹ። እዚ ቪድዮ ዝተቐናበረ ቪድዮታት ኣይኮነን፣ ግን እዚ ሰብ እዚ ሲ ኬድካ፣ ኬድካ፣ ኬድካ ናበይ እዩ ንዝብል ሕቶ፣ ንምምላሱ ክሕግዝ ይኽእል እዩ እዚ ዘቕርበልኩም ዘለኹ ማለት እዩ። ብዙሕ እዩ፣ ኣዝዩ ብዙሕ እዩ። እቲ ሰብ ምናልባት፣ ክፈልጦ ኢልና ስቕ ኢልና ኢና ጸኒሕና። ኣበይ ክበጽሕ እዩ እስከ ኢልና እዩ እቲ ሰብ ከብሎ ጸኒሑ። ሕጂ እቲ ናይ ብሓቂ ሕብሩ ንምርኣይ ክሕግዘኩም ደልየ ዘለኹ። እቲ ናይ ብሓቂ ሕብሩ፣ እቲ ናይ ብሓቂ ምስሉ፣ እዚ ሰብ እዚ ሲ ብሽም ሃገራውነት፣ ብሽም ህዝቢ፣ ብሽም ደቂ ኤረትሪ እንዳበልካ፣ ብሽም መንግስቲ ኤርትራ እንዳበልካ ዝግበር ሸቐጡ፣ እንታይ እዩ እቲ ናይ ብሓቂ ውሽጡ ዘሎ ንምርኣይ ሲ ዋላ ሓደ ዘጸግም እውን ኣይኮነን። ስለዚ፣ ንሕና ከም ኤርትራውያን ቀዳምነት ዘገድሰና መንነትና እዩ፣ ሓድነትና እዩ። ኣብዚ መንነት እዚ፣ ኣብዚ ሓድነት እዚ ሓዊ ክእቱ ዝፍትን፣ መሳርዕ ክበትኽ ዝፍትን ሰብ ብዝተፈላለየ ምኽንያት ሒዙ ምጻእ። ሰይጣን ክነሱ ዋላ መንገብገብ ገይሩ ይምፃእ ብዘየገድስ ክነለልዮም ፅቡቅ እዩ። ስለዚ ንምንታይ እየ before it's too late ካብዚ ሰብ እዚ ሰብስክራይብኩም ሰሓቡ ዝብለኩም ዘለኹ? እዚ ክምህር ኣይኮነን። እዚ ሰብ እዚ ከመይ ገይሩ ረብሑ እንዳካየደ at same time ዕላምኡ ከዓ ወቂዕ እዩ ናይዚ ሰብ እዚ። ምክንያቱ ኣብ ርእሲኡ ዘሎ ኣባትር ከምቲ ዝበልኩም ኣብ ርእሲኡ ዘሎ እሱ ዝሕተተሉ ማእለያ ኣይብሉን። ስለዚ እቲ ሰብ ክነቅሕ ክኽእል ኣለዎ። እዚ ብዝተፈላለየ ምክንያት ፈጢርካ ቀደም ከምኡ እንዳበለ እዩ ዝበፂሑ። ፃብኡን ኣለዉ፣ ከምዚ ገብሩን ኣለዉ፣ ገለ እንዳበለ እዩ ኣብዚ ደረጃ ዝበፂሑ። ግን ንሕና ነዚ ሰብ እዚ ደፃብእ ዋላ ሓንቲ ምክንያት የብልናን። ግን ውሽጣዊ ሕብሩ እንድሕር ብልክዕ ክርኢ ዝደሊ ሰብ ቀሊል እዩ። ኪኖቲ ካልእ ምትላል ሒዝዎ ዘሎ ዕላማ ካልእ ዋላ ሓደ ነገር የብሉን። ስለዚ ክትህመሉ የብልኩም። እዚ ንደቂ ኣኮሎ ግዛ ይብዎ ዘሎ ናይ ባናና ኣምፅኡ ኣብ ዓለም ከምዚ ገይሩ ኣርእይኩም ዘሎ ቀሊል ኣርእስቲ ኣይኮነን። ስለዚ ብኣውራጃውነት ዝተጠላቀየ ሰብ፣ ብኣውራጃውነት ዝተራስሐ ሰብ ሓደ ክልተ ፋሎወር ስለ ዘለዎ ኢልኩም እሞ ነዚ ሰብ እዚ ክጣቕዕሉ፣ ነዚ ሰብ እዚ ክደንሉ፣ ክትጉንብሕሉ ገለ ትፍትኑ ሰባት ኣለኹም። ንስኹም ብጣዕሚ ንቕሓት ከድልየኩም እዩ። እዚ ሰብ እዚ ፅባሕ ንግሆ ከይዱ ከይዱ ገቢሉ ኣበይ ክወድቕ፣ ኣበይ ከውድቐኩም፣ ናበይ ሒዝኩም ከም ዝኸይድ ክትርድኡ ክትክእሉ ኣለኩም። ስለዚ እዚኣ ሓንቲ እያ። ኣስዕብ ኣቢለ እውን ኣብዚ እንድሕር ተኸታቲልናዮ እውን እንታይ መሲልኩም ኤርትራውያን ኣሕዋተይ ክነግረኩም፣ እንታይ መሲልኩም? ፅቡቅ እዩ፣ ፅቡቅ እዩ፣ ፅቡቅ እዩ፣ ደሓን እዩ። ይስምዕዎ፣ ይስምዕዎ፣ ፅቡቅ እዩ። ኣይፀልኦን እየ፣ ይስምዕዎ፣ ፅቡቅ እዩ። ምስ ወግሐ ግን እንታይ፣ ምስ ወግሐ ቦኽራ ፅሕፅሕ ድዩ ገለ ዝበሃልስ? ኣብ ኢትዮጵያ ሓንቲ ሕቶ ክሓተኩም ኤርትራውያን ኣሕዋተይ፣ ሓቂ ሓሽ መንግስትና በዚኣ እውን ወፂዕና እዩ። Honestly speaking እየ ነግረኩም ሕጂ። ኣብ ኢትዮጵያ ኣነ ለጋስ እንዴ ስጋብ 200,000 ኤርትራውያን ስደተኛታት ኣለዉ ኢልኩም ሕሰቡ። ሳቢ፣ ሉላ ሓፍተይ እወ፣ ሕጂ ሕሰቡ እዮም። ስእልኩም ሰዓት ቦታ በሎ። ሓተናይ ማዕረይ ተመለስክ ዶ? ሕጂ ዋላ ቦታ ኣብ ዓድና ክንደይ ደቂ ሓደ ብዕራይ ኣለዉ? Like, think about it. ተረዲኹም? ሲምፕል ነግረኩም። እታ ኢሎም ዘሪኦኩም ቪድዮ ከም ሳምፕል ዝተቐድሐት፣ ኣብ ዓዲ ስለ ዝተቐድሐት እምበር፣ ኣብ ሙሉእ ከተማታት ኤርትራ ከምኡ ኣለዉ። ክንደይ ደቂ ሓደ ብዕራይ ኣለዉ ኢልኩም ሕሰቡ። ንመን እዩ ደቂ ሓደ ብዕራይ ዝብሎም ዘሎ? ንመን እዩ ደቂ ሓደ ብዕራይ ዝብሎም ዘሎ? ተራእየካ ነዛ ጓል ኣብዚ ስክሪኑ ገይርዋ ዘሎ እዩ። Which is መርከብ ድያ ገለ እያ ሽማ፣ ኣብ ቲክቶክ እያ ትነጥፍ። ሓንቲ ስሕው ኢላ እያ፣ ሓንቲ ዕሽው ኢላ እያ። ዋላ ሓንቲ ትርጉም ዘለዋ ሰብ እውን ኣይኮነትን። ክትሪኣ ከለኻ ዋላ ሓንቲ ተሓሳስባኣ እውን ካበይ ከም ዝመፀት እውን ኣይትርዳእካን እያ። ግን ነዚኣ ንምርካብ ኢሉ እዩ። ሓን እዛ ሰብ እዚኣ ናታ ኣርእስቲ፣ ናታ ሂስትሪ ደሓን ንጎኒ ኮፍ ነብሎ፣ ሓንሳብ ኮፍ ነብሎ ነቐምጦ። እዚ ሰብ እዚ ደቂ ሓደ ብዕራይ ዝብል ዘሎ ንመን እዩ ክረክብ ደልዩ? ብርግፅ ነዛ ሰብ ኣይኮነትን። ነስተውዕል ክንክእል ኣለና። ብርግፅ ነዛ ሰብ እዚኣ ክረክብ ደልዩ ከም ዘይኮነ ዝኾነ ይኹን ሰብ ክፈልጥ ክኽእል ኣለዎ። በዚኣ ሰብ እዚኣ ኣምሲሉ ግን ንየናይ ሕብረተሰብ እዩ ክወቅዕ ደልዩ ዘሎ? ዝኾነ ይኹን ሰብ እዚ ንፁር እዩ። ዋላ ሓንቲ እዚ ምቅማም ዘድልዮ ኣይኮነ፣ ዋላ ብዙሕ ኮለል ምባል እውን ዘድልዮ ነገር ኣይኮነን። እዚ ሰብ እዚ ኣዝዩ ሓደገኛ፣ ኣብ ልዕሊ ደቂ ኣኮለ ግዛይ ብኣውራጃውነት እንዳገበረ ሰባት ክጎዛዚ፣ ሰባት ኣብ ዘየድልዮም ስምዒት ከእቱ ዝፀንሐ ሰብ እዩ። ፈላጥ መሲልኩም፣ ምሁር መሲልኩም፣ ካድር መሲልኩም፣ ወይ ሓደ ገባርን ሓዳግን ናይ መንግስቲ ኣፈኛ ገለ መሲልኩም ደድሕሪኡ ክትከዱ ክትህውትቱ፣ ነዚ ሰብ እዚ ኣብ ዘየድሊ ኣንፈት ወሲድኩም፣ ነዚ ሰብ እዚ ኣሻዲንኩም፣ ነዚ ሰብ እዚ ፅባሕ ንግሆ ንዓኹም ንሓድሕድኩም መንነትኩም በታቲኑ ኣብ ዘየድሊ መንገዲ ክሰደኩም ዝፅዕር ሰብ ሓደ ካብኦም እዩ። ሕጂ ብዛዕባ እዛ ሰብ እዚኣ ኣይኮነን እቲ ዝዛረቦ ዘሎ። ነዛ ሰብ እዚኣ ከም ኣብነት እዩ ምፅዋ ዘሎ። ንሱ ዝዛረበሉ ዘሎ ግን ብዛዕባ እቲ ጥሙሕ ኣብ ልቡ ዘሎ፣ ነቲ ኣብ ውሽጡ ዘሎ ንዑ እዩ በጫቕ ዘብለልኩም ዘሎ። እዛ ሰብ እዚኣ ገዲስዎ ኣይኮነን፣ ግን ከመይ ገይሩ ነቶም ኣውራጃታት ናይ ኤርትራ ከምዚ ገይሩ የባልዖም፣ ከመይ ገይሩ ነቶም ኣብ ቲክቶክ ዘለዉ ሻሕሻሕ ዝብሉ ንኣሽቱ ከመይ ገይሩ የጋግዮም፣ ከመይ ገይሩ ኣብ ደይ ሰይጣኖም የእትዎም፣ ከመይ ገይሩ ሓድነቶም የበታትነሎም፣ ካልእ ዕላማ ይብሉ። ክንደይ ዘይተረዳእ ከዓ ንወያነ መሲልዋ ወይ ንኻልእ ፀላኢ መሲልዋ ተጣቕዓሉ ኣይትሰኣንን እያ። እዚ ሰብ ነዊሕ እዩ ገይሩ ከምዚ ካብ ትገብር። እዚ ሰብ እዚ ነዊሕ መንገዲ ተጓዒዙ መፅዩ። እዚ ኩሉ ጠባያት እዚ ከማዕስ እዩ መፅዩ። እዚ ኩሉ ጠባያት እዚ ኤርትራ በፂሑ ምስ መፀ እዩ ተጀሚሩ። ስለዚ ቀስ እንዳበለ ናበይ ከም ትኸይድ ከም ዘሎ እንተ ደኣ ፈሊጥና፣ ነፍሲ ወከፍና ነዛ ቪድዮ ነዚኣ ናተይ ሰሚዑ፣ ነዛ ቪድዮ እዚኣ ሰሚዑ ዝኸይድ ዘሎ፣ ኮፍ ኢሉ ዝሰምዕ ዘሎ፣ እቲ ኢሉፍታ ናቱ ቁሸት ዋልታ ትበሃል፣ ካብታ ናቱ እታ ሳብስክራይብ ትበሃል ንዓኣ ክወፅእ ክኽእል ኣለዎ። እዚ ሰብ እዚ ኣዝዩ ሓደገኛ ሰብ እዩ። እዚ ሰብ እዚ ብዛዕባ ጉዳይ ሃገራውነት ተረዲእዎ ፍጹም ኣይፈልጥን እዩ። እዚ ቀሊል ኣርእስቲ መስል፣ ቀሊል ኣርእስቲ ከይመስለኩም። ንህዝቢ ኤርትራ ከመይ ጌርካ ሓድነቱ ትብትነሉ፣ ቅድም ቅድም ኣብ ውሽጡ ክትከውን ክትክእል ኣለካ። ኣብ ውሽጡ ኮንካ ንዕኡ ክትመስል ኣለካ። ንዕኡ መሲልካ፣ ናቱ ተሓላቒ እንዳመሰልካ፣ ጉዳይ መንግስቲ ከም ሓደ ገጅፍ ኣርእስቲ ኮፍ ኣቢልካ፣ ብጉዳይ ህዝቢ ትሕለቕ መሲልካ፣ ግን ኬድካ ኬድካ ነቲ ህዝቢ ከመይ ጌርካ ደሓን እዚ ዝጥቀመሉ ሜላታት ብዙሕ ክስታይ ኣይኮነን። ከምቲ ኩላትና ንፈልጦ ግሩፕ ኣለዎ፣ ኣብኡ ኮይኑ ፌክ ኣካውንት ኣለዎ፣ ካልእ ስራሕ የብሉን። ኮፍ ኢሉ ስራሕ ዝፈቱ ኣይኮነን። ኮፍ ኢሉ በቲ ዝተፈላለዩ ኣካውንት ገይሩ ኣብቲ ናተይ ኮመንት ዝፅሕፍዎ ገለመታት ትርእይዎም ዶ? ብዙሕ ግዜ ሰባት ኣይኮኑን፣ ፌክ ኣካውንት እዩ። ፌክ ኣካውንት ከም ምዃኑ ኣብቲ ስማት ክትርእይዎ ትኽእሉ ኢኹም። ዝኾነ ይኹን ኤርትራዊ ሙሉእ ሽሙ ገይሩ ብዛዕባ እዚ ተጣቢቑ ይፈልጥ እዩ። ከይትደናገሩ ማለት እየ። ስለዚ እዚ ሰብ እዚ ሓደ በሊሕ ገለ ከይመስለኩም ኢለ ብዙሕ ክስታይ ከይትገብሩ። ስለዚ ኣንፈቱ ናበይ ከም ምዃኑ ተረዲእና ኣለና። ነፍሲ ወከፍ ኤርትራዊ ነዛ ቪድዮ እዚኣ ዝሰምዐ ሳብስክራይብ ካብዚ ናይዚ ሰብ እዚ ከየውፀ ክሓልፍ የብሉን። ከይትደናገሩ። ቅንኢ ኣይኮነን፣ ዋላ ሓንቲ ምስ ዝኾነ ይኹን ምትሕሓዝ የብሉን እዚ ሰብ እዚ። እዚ ሰብ እዚ እኳ ደኣ ኣብ ኤርትራ ብሕጊ ተሓታታይ እዩ። በቲ ክገብሮ ዝፀንሐ፣ በቲ ዝገብሮ ዘሎ ሕጂ እውን ኣብ ኤርትራ ከምዚ ዓይነት ገበን ፈፂምካ፣ ከምዚ ዓይነት ህዝቢ እንዳዋቃዕካ ስኢልካ ክኸየድ እዩ ኢሉ ዝሓስብ ዝኾነ ይኹን ኤርትራዊ ክህሉ የብሉን። እዚ ሰብ እዚ ከምዚ ንፁህ መሲልኩም፣ ሃገራዊ ወይ ጅግና ገለ መሲልኩም፣ ሆ ስለ ዝበለ ክስታይ ወፂኡ ክስታይ ከይመስለኩም፣ ከይትደናገሩ። ኩላትኩም ሳብስክራይብኩም ስሓቡ። ካልእ ንኻልእ ክንገጥፎ ኢና። ስለዚ ኣብቲ ዝቕፅል ቪድዮ እውን እቶ። እዚ ሕጂ ነታ ቀዳመይቲ ዝሓለፈት ከመዛራቢት ኮይና ዝነበረት፣ which is እዛ ትሪእዋ ዘለኹም እያ። እዚ ሕጂ፣ ኦኬ፣ እዞም ኩሎም ኣብ ዘለዉ እቶም ከዳዓት ደቂ ሃገር በልዎም፣ እቶም ረስሓት እፍሊ እኽብካብ እዮም። ዋላ ሓደ እዚ ሕቶ ዘድልዮ ነገር እውን ኣይኮነን። ኣብ ማእከል ዮርዳ ገይርዎ ኣሎ። ዮርዳ ባዕሉ ብዝፈጠሮ ተዋስኦ፣ ከምቲ ቅድሚ ሕጂ ዝገለፅኩልኩም፣ ባዕሉ ብዝፈጠሮ ተዋስኦ፣ በቲ ፌክ ኣካውንት ገይሩ ብዝፈጠሮ ተዋስኦ ንዓኹም ኣብ ምንታይ ኣእትዩኩም ነይሩ? ኣብ ዋጭዋጭ ኣእትዩ ከም ሓደ ፈላጥ ክመስል ምእንቲ፣ ሽዑ ንስኹም ደድሕሪኡ እንዳኸድኩም፣ "ዋ፣ ኣንበሳ ኣቃልዓዮም" እንዳ ገለ እንዳበልኩም፣ ብዙሕ ተዋስኦ ሰሪሕኩም ኢኹም ኣብቲ ግዜ እቲ። ነዚኦም ከም ነቶም ካልኦት በዓልቲ ገባይ ዝበሃሉ፣ በዓልቲ ጨምጫም፣ ዋላ ሓደ ትርጉም ዘይብሎም ሰባት፣ ብዛዕባ እዚኦም ክዛረብ እውን ኣይክእልን እዩ። ምክንያቱ እዞም ሰባት እዚኦም መሳርሕቲ እዮም። ብኻልእ መንገዲ ብናይ ደገ ኩሎም እዚኦም ዋላ ሓደ ካብኡ ዘፍሊ ነገር የብሎምን ማለት እዩ። ኣብዚ ላዕሊ ዘሎ ትሪእዎ ዘለኹም ናይ ህበይ ስእሊ ንዮርዳኖስ ክረክብ ኢሉ፣ ፕላስ ነዚኦም ከም ናይ ሓደ ናይ ኣውራጃ ኢሉ እዩ ኣቕሪብዎም ዘሎ፣ which is ናይ ኣከለ ጉዛይ ኢሉ እዩ ኣምፂዎም ዘሎ። እቲ ህበይ ብላዕሊ ትሪእዎም ዘለኹም ካልእ ዋላ ሓንቲ መልእኽቲ የብሉ፣ እንትርፎ ንኣከለ ጉዛይ ክሃርም ኢሉ ተዘይኮይኑ ማለት እዩ። ስለዚ እቲ ጥሙሕ፣ እቲ ናይዚ ሰብ እዚ ሕቡእ ኣጀንዳ ከመይ ገይሩ የውፅኦ እዩ ዘርእየኩም ዘሎ። ብዛዕባ ናይ ተቃወምቲ ፈሊጡ ይኮነ፣ ብዛዕባ ናይ ወያነ ፈሊጡ ይኮነ፣ ከመይ ገይሩ ነዚ ሓደ ኣውራጃ፣ ነዚ ኣከለ ጉዛይ ዝበሃል ኣውራጃ፣ ነዚ ሰራየ ዝበሃል ኣውራጃ፣ ዋላ እውን ንሓማሴን ዝበሃል ኣውራጃታት፣ ኣነ ካበይ ናበይ እውን ኣይፈልጦን እየ፣ ብዙሕ ክሕስወኩም ኣይደልን እየ፣ ብዞባታት እየ ዝፈልጦ። ከመይ ገይሩ እዩ ከባልዖም ዝደሊ ዘሎ? ከመይ ገይሩ እዩ ኣተንሽን ናቶም እንዳምፀ ኣብቲ ናቱ ሜድያታት ከባዕለዎም እሞ ኣባሊዑ ከዓ ኣብ ካልእ ስምዒት የእትዩ ከዓ ንሓድሕዶም ከዋቕዖም፣ ብድሕሪኡ ሕጂ ኸ እንታይ ክብል ኢና በሉ ኣብቲ ገዝኡ እንዳተመላለሱ ኣብ ዘየድሊ ፅልእን ቅርሕንትን ከእትዎም ንሓድሕዶም ከባልዖም ዝሰርሖ ሜላታት እዩ። ጉዳይ ሃገር ተለዓለ፣ ህዝቢ ተለዓለ፣ ከይትደናገሩ፣ ከይትደናገሩ። ህዝቢ ኤርትራ ነቑሑ ኢና ንብል እሞ እንድሕር በዚ ዘይጠቅም ሰብ እንድሕር ክትደናገሩ እንተ ደኣ ጀሚርኩም እሞ እቲ ንቕሓት የለን ማለት እዩ። ስለዚ እዚ ነዚኦም ሰባት እዚኦም ኣምፂዎም ዘሎ ትሪእዎም ዘለኹም ህበይ ገይሩሎም ዘሎ ብላዕሊ ሓደ ካብቲ መርኣያ ናይ ሰብ እዚ ናይ ውሽጣዊ ተሓሳስቡ እዩ ዝገልፀልኩም ዘሎ። ንሕና ኣብ ኩሉ መሬት ኤርትራ ኩሉ ህዝቢ ኤርትራ ተቓሊሱሉ እዩ። ኩሉ ከዓ ናይ መሬት ኤርትራ ከዓ ናይ ህዝቢ ኤርትራ እዩ። እዚ ኣውራጃ ኣብ ግዜ መግዛእቲ ንመግዛእቲ ክጥዕሞ ኢሉ ጥልያን ዝጥቀመሉ ዝነበረ ከፋፊልዎ ዝነበረ ዞባታት ጽቡቕ እቲ ሽዑ ዝነበረ ጥልያን ተጠቒሙሉ ክኸውን ይኽእል እዩ፣ ወይ ካልእ ገዛእቲ እውን ተጠቒሞምሉ ክኾኑ ይኽእሉ እዮም። ንህዝቢ ኤርትራ ብፍላይ ማለት እዩ፣ ወይ ከም መግዝኢ ንዖም ተጠቂሞምሉ ክኾኑ ይኽእሉ እዮም። ደናቁር ሎሚ መፂኦም ግን ንህዝቢ ኤርትራ ሓድነቱ ንምፍራስ እንድሕር ክጥቀሙሉ ተደኣ ጀሚሮም ካልእ ኣርእስቲ ክኸውን ማለት እዩ። ስለዚ እዚ ብሸለልትነት ክንሪኦ የብልናን በሃላይ። ኦኬ፣ ኣብዚ ንስማዓዮ። ግንባር ቢትወደድ ትበሃል። ሕጂ እዚኦም ብምልኦም ይሕመዩ እዮም፣ ይሕመዩ እዮም። እዚኦም ናይ ቢትወደድ እዮም። ቢትወደድ ከዓ እዞም ግንባር ሰራየ እዮም ዝበሃሉ፣ ሰራየ እዮም ዝበሃሉ። ፌቨን ወንጫር ከዓ እሳ እታ መስራቲት ከዓ እዩ ዝበሃል፣ ይሕመ። ግን ቃልስኹም ኣብ ማዕልዎ ክበፅሕ ኣለዎ። እዞም ፀላእትኹም እዞም በዓል ጆን ብላክ ዝበሃሉ፣ እዞም በዓል ወዲ ተወታፊ፣ እዚ ወዲ ቡላ ዝበሃሉ ግን ብኣኹም ዝበሃል ክሽቅጥ የብልኩም። ተሸኪምኩሞም ይኣኽለኩም። ተሸኪምኩሞም ክንደይ ዓመት ኣብዛ ዝባንኩም ኣቢልኩሞም እዮም። ጥልዎ ኢኹም። እዚ ዕለት 20 ተባሂሉ ዘሎ ጉባኤ ፅቡቅ እዩ። ንእግሪ መገድና ከይትርስዕዎ፣ ዕለት 20 ወርሒ 1 2024 ኣብ ጉባኤ ኣለዎም። ተሳተፉ ኢኹም ኩላትኩም፣ ኣብዚ ትሪእዎ ዘለኹም ዕለት ማርኬር ደይ ኣብኡ ከይድኩም ተሳተፉ ኢኹም። ንመን ትንክፍ ከይፈለጥካ ብዛዕባ ሰራየ እንዳልዓልካ፣ ብዛዕባ ናይ ካልእ ኣውራጃታት እንዳልዓልካ ዝዛረቦ ዘሎ ዘረባ ትርጉም ዝህበና ኣይኮነን ንዓና። ግን ናበይ ኣንፈቱ ንደቂ ሰራየ እንታይ እዩ ክብሎም ደልዩ ዘሎ? ንደቂ ኣኮሎ ግዛይ፣ ንደቂ ካልእ ጋሽ ባርካ እውን ፀኒሑ ክፍትኖም እዩ። I'm sure እንታይ እዩ ክብሎም ደልዩ ዘሎ? ምክንያቱ እዚ እዩ እቲ ቀንዲ ሕጂ ዘሎ ሕጂ መዋግኢ ኣብቲ ውሽጢ ኮንካ ኣሎ እቲ ዝበሃል ከምቲ ብቐዳማይ ዝበልክዎ እቲ ምወላ ኣሎ፣ ብድሕሪት ኣሎ። ከመይ ጌርካ ትሰርሓሉ፣ ከመይ ጌርካ ትጥቀመሉ፣ ከመይ ጌርካ ፈታዊ ወይ ናይ ሓደ መንግስቲ ወይ ናይ ሓደ ህዝቢ ፀግዒ ኮንካ ወይ መሲልካ ከመይ ጌርካ ትጥቀመሉ እዩ ናይ ሰብ እዚ ስነ ሓሳቡ። እቲ ግንባር ቢተወደድ ገለ መለ ዝብሎ ዘሎ ደሓን ሓደ ክልተ ፀማማት ኢሎሞ ኢሉ እዩ ክደግም ዝፍትን ዘሎ፣ ግን ካልእ ኣርእስቲ ኣለዎ። ጉዳይ ቢተወደድ ኣብዚ ከምፆ ኣይኮነን። እዚ ጉዳይ ቢተወደድ እውን ዝፈልጦ ዋላ ሓንቲ ነገር የለን። ስለዚ ከምዚ እናገበርካ ግን ነቶም ተቃወምቲ ሓደ ተባራብሮም፣ ከምዚ እናገበርካ ኣብ ዘየድልዮም መንገዲ ትወስዶ ማለት እዩ። ሰራም ዝኾነ ተሓዛ እዩ። ከምዚ ዓይነት ኢልካ ክትዛረብ ኣብ ላይቭ መፂኻ ፈላጥ ስለ ዝመስሎ እዩ። ግን ፈላጥ ባህል ኢልካ ከምዚ ኢልካ ንህዝቢ ናብ ዘየድልዮ ምውቃዕ ክትወስዶ ገጅፍ ኣርእስቲ እዩ። ክጥንቀቀሉ፣ ዝኾነ ይኹን ሰብ ክጥንቀቀሉ ዘለዎ እዩ። እቲ ንዕኡ ዘድሊ ወይ ድማ እቲ መንግስቲ ሒዝዎ ዘሎ ኣተሓዛ ናቱ ኣተሓዛ ኣለዎ። እቲ ደገ ዝግበር ዘሎ ውዲታት ገለ ግን ንሕና ከም ሃገራውያን ኣብዚ መፂና መሳሰይቲ ናቶም ኣብ ደገ ወፂና ብዛዕባ ንሶም እንታይ ይገብሩ ኣለዉ እንዳበልካ ከምዚ ብቐዳማይ ዝግበር ነበረ። ናይ ሓደ ጉዕሽ ዝበሃል ትግራዋይ ከይተረዳእና ንዕኡ ህቡብ ክንገብሮ፣ ከይተረዳእና ብዛዕባኡ ንዛረብ ዘለና ወይ ነጠንቀቕ ዘለና መሲልና ህቡብ ክንገብሮ ገለ ዘይኮነ፣ ከመይ ጌርና ንዛረበሉ ኣብቲ ሶሻል ሚድያ፣ ከመይ ጌርና ንሰርሓሉ ምፍላጥ ከድልየና እዩ። ግን ናይ ሰብዚ ውሽጣዊ ሕማሙ ንምርዳእ ንክትርድእዎ ኢለ እየ ከምኡ ዝብለኩም ዘለኹ። ኣይተረዳእናን ክርዳእና ኣይንደልን ኢና፣ ደድሕሪኡ ክንሃልል ኢና፣ ክንፈልል ኢና ትብሉ ግን ክትሃሉ ትኽእሉ ኢኹም። ዋላ ሓደ ዘሰክፍ ነገር ኣይኮነን። ናትኩም ጉዳይ ዋላ ሓንቲ ክስታይ ኣይኮነን። ካልእ ኣብዚ ካልእ ውሽጣዊ ዝገብሮ ውዲታት ኣሎ። ኣዝዩ ብዙሕ ውዲታት ኣሎ። ኣነ ፅቡቅ ገይረ ሰብ ዝፈልጦ እየ፣ ግን እዚ ሰብ እዚ እቲ ውዲታቱስ ውዲት ኮይኑ ይስማዓኒ፣ ግን በቲ ውዲታቱ ዝዳናገሩ ሰባት ብጣዕሚ የፈንፍኑኒ። ብጣዕሚ ማተይሲ ብጣዕሚ ተፈንፍኑኒ ብናይ ከምዚ ዓይነት ሰብ ውዲት ክትዳናገሩ። ኣነ ድሕረት እዩ። እዚ ሰብ እዚ ከዳናግር ሰባት ንሓደ ኣእምሮ ዘይብሉ ሰብ ተዘይኮይኑ እምበር እዚ ከዳናግር ንሰባት ርእየ ኣይፈልጥን እየ። ግን ኣብዚ ስምዕዎ ብቐዳማይ እውን ቅድም ንከታተላ። ስለምንታይ ናይ ህግደፍ ውዳቤታት ከለዉ ተወዲቦም ተጠርኒፎም? ስምዑ። ወደብቲ ይኮኑ መይቶም እኮ በቃ እዞም ዋልታ ስለምንታይ ኣድለየ ሕጂ ዝብል ምጉት ክመፅእ ይኽእል እዩ። ምክንያቱሲ ናይ YPFJ ኣሎ፣ ናይ ካልኦት መንግስታዊ ትካላት ኣሎ፣ ናይ መንእሰያት ተደደፋ ኣሎ፣ ህግደፍ ቁፅሪ 2 ኣሎ። ዋልታ። እሱ ኮለስ እንታይ ኣድለየ እዚ ዋልታ ንዝብል ሕቶ እንታይ ይመስለካ? እዚ ኢሳያስ ትብሎ ብቀደሙ ሓደ ስኢሉ በጊዕ እዩ። ዝፈልጦን ዘይፈልጦን እዩ ዝዛረብ። ሃለውለው ዝብል ሰብ እዩ። እሱ ብዙሕ ነብሱ ዘይፈልጣ ሰብ እዩ። እዚ ሰብ እዚ ግን ብዛዕባ ዋልታ ተላዒሉ ኣሎ። Pay attention to this። ዋልታ ዝብል ተላዒሉ ኣሎ። ኣብ መኽፈቲ ቻነሉ ከዓ ብዛዕባ ናይ ብድሆ ብጫ ማልያ ዝገበሩ ቪድዮ ኣሎ። ንሱ ጥራሕ ከማን ዘይኮነ ብቐዳማይ ኣረጋይ ሓጎስ ብገርሁ ሓቢሩ ነይሩ። ምስ ብድሆ ብድሕሪት ኮይኑ፣ which is ብድሆን ዋልታን ዝበሃሉ ሓደ ሃገራውያን እዮም። ብሓደ ክልተ ነጥቢ ግን እንታይ ኮይኖም ኣለዉ? ተፈላለዮም ኣለዉ። ሕጂ ግን እቶም ዝበዝሑ ናብ ዋልታ መፂኦም እዮም። ዋልታ ክበሃሉ ከለዉ፣ ስፔሻሊ ዋልታን እዞም ናይ ደቂ ሓደ ልብን ኣብ እስራኤል ዘለዉ እቶም ዝሓየሉ ሃገራውያን እዮም። እቶም ዝሓየሉ ሽግር ዘሕልፉ፣ እሞ ድማ ፊት ንፊት እንዳተቃለሱ ፊት ንፊት ዝራፀሙ ጀጋኑ እዮም። ስለምንታይ ዋልታ ተላዒሎም? ክርዳኣና ምእንቲ፣ ስለምንታይ እዮም ዋልታ ተላዒሎም ኣብ ጉዳይ እዚ ሰብ እዚ? ምክንያቱ ብውሽጢ ኮይኑ ብቐዳማይ ኣረጋይ እንድሕር ሰሚዕኩሞ እታ ቪድዮ ምናልባት ክረኽባ ኣይከኣልኩን ኣለኹ፣ ግን ብውሽጢ ኮይኑ ምስ ብድሆ እንዳሰርሐ፣ which is ምስቶም ተፈለዩ፣ ነዞም ሰባት እዚኦም፣ ነዞም ብድሆ ዝበሃሉ ካብቲ ብዘይ ርድኢት ተፈልዮም ዝነበሩ ሕጂ ኣብ ሓደ መፂኦም እዮም። ዋላ ሓደ ዘሰክም ነገር ኣይኮነን። ግን ብድሕሪት መፂኡ ምስቶም ብድሆ ዝሰርሕ ዘሎ ሰብ እዩ እዚ። ምስቶም ተፈልዮም ብዘይ ርድኢት ከይዶም ዝነበሩ ማለት እዩ። ንዕኦም ክፈሊ፣ ንዕኦም ዝሕግዝ መሲሉ ንመን እዩ ኣርእስቲ ምፅእዎ ዘሎ? ብናይ መን ኣፈኛ ገይሩ ክዛረብ ኣሎ? ብናይ ዘ ዓሻ ወይ ዓዋን ዝኾነ ሰብ እዩ ዝዛረብ ዘሎ። ብናይ እዚ ኢሳያስ ዝበሃል ሰብ ክህውትት 500 ሰልዲ ዘይተኸፈልኩ፣ ልዕሊ ሰበይ ገንዘብ ዘይተኸፈልኩ፣ ልዕሊ ሰበይ ዓሽዓሽ ዘይተባህለለይ ኢሉ ኣብ ዘየድልዮን ዘየድልዮን መንገዲ ዝኸይድ ሰብ እዩ እዚ። ግን ብኣፉ ገይሩ ክዛረብ ምእንቲ፣ ንዕኡ ከዛርቦ ከጥብሶ ምእንቲ ከም ኣርእስቲ ምፅእሉ። እቲ ከዓ ሃውቲቱ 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 ኣብ ዘየድልዮ መንገዲ ከይዱ ማለት እዩ። Which is እዚ ሕጂ ዝተመን ዝበሃል እዚ ዲበላ ነዚ ሰብ እዚ ከመይ ገይሩ ማኖ የትሕዞ ረእይዎ። ቀሊል ኣርእስቲ ኣይኮነን። ንሕናሲ ዘይርዳእና ኮይኑ ኣይኮነን ብዛዕባ ናይ ዋልታ ዘሎ። ግን ከመይ ጌርካ ካ ትሕዞ ነቲ ዘሎ ኩነታት ብውሽጢ ውሽጢ ትዛረበሉ፣ ብውሽጢ ውሽጢ ተዛሪብካ ከዓ ቁሩብ ግዜ ትህቦ፣ ቁሩብ ግዜ ተዋሂቡ ከዓ ሽዑ እቲ ሰብ ተረዲእዎ ቀስ እንዳበለ ናብቲ ቦታ ይምለስ። ተዘይኮነ ከዓ ዝምልከቶም ኣካል እናሰደድካ ከዓ ዓበይቲ ሓለፍቲ ካብ ኤምባሲታት ይኹን ዋላ ኣብ ዝተፈላለየ እንዳገበርካ ነቲ ነገር ኣብ ንቡር ኢኻ ትመልሶ። እዚ ግን ኣብ ቃልዕ መፅዩ ነዚ ጉዳይ እዚ ከም ሓደ ፈላጥ፣ ከም ሓደ ጋዜጠኛ ዶ ወይ ከም ሓደ ንስኹም ብትብልዎ ማለት እዩ ኮይኑ ነዚኦም ሓድነቶም ንምብታን ብዙሕ ተራ ዝተፃወተ ሓደ ካብኦም እዩ። እቲ ተናግሮ ሓደ ካብኦም እዩ። ስለዚ ሓሊሎም ኣይኮነን፣ ግን ከመይ ጌርካ ኣብቲ ውሽጢ ኣቲኻ ትብትን፣ ከመይ ጌርካ ነዞም ክልተ ሓይሊ፣ ከመይ ጌርካ ነቲ ሓይሊ ናይ ህዝቢ ኤርትራ ትበታትኖ ቀዳማይ ትሰርሓሉ እዚ ሰብ እዩ። እዚ ርሑቕ ምኻድ እውን ኣይክእልናን እዩ። ስለዚ ከይትህመሉ፣ ከይትህመሉ፣ ከይትህመሉ ብዝብል እየ እዚ ቪድዮ ዝሰርሖ ዘለኹ። ኣብቲ ካልኣይ እንተ ደኣ ከይድና ኣብዚ ከዓ ስምዕዎ። ኢትዮጵያዊ መበቆል ዘለዎ ካብ ፖለቲካ ኤርትራ ኢድኩምን እግርኩም ሰሓብ። ጥዕመኩም ንዓኹም፣ ንዓና ኣይኮነን፣ ንዓኹም ክጥዕመኩም ከይትዋረዱ። ኢትዮጵያዊ መበቆል ዘለዎ ካብ ፖለቲካ ኤርትራ ኢድኩምን እግርኩም ሰሓብ። ሕጂ ንዓና ኦኬ፣ ጽቡቕ። ኢትዮጵያዊ መበቆል ዘለዎ እዩ ዝብል ዘሎ። ንሕና ብመበቆል ዘይኮነ ሓደ ሰብ እንድሕር ኣብ ጌጋ መንገዲ ተደኣ ከይዱ ደን ክንብል ንኽእል ኢና። ኦኬ፣ እዚ ሰብ እዚ መንነት ክሳይ ስለ ዘለዎ እዩ ከምዚ ዝገብር ዘሎ ክትብል ትኽእል ኢኻ። እዚ ሰብ እዚ ግን ንመንነት ኤርትራውያን ኮይኖም ናይ ኢትዮጵያውያን መንነት እንድሕር ሃልይዎም ሲ ካብዚኦም ኢድኩም ሰሓቢ እዩ ዝብል ዘሎ። ንዘይፈልጠካ በሎ ጥራሕ በልዎ። እዚ ሰብ እዚ ሲ ዘርኡ ካበይ ከም ምዃኑ ባዕሉ ጽቡቅ ገይሩ ይፈልጥ እዩ። ዘርኢ ብሓጉስ ካበይ ምዃኑ ጽቡቅ ገይሩ ባዕሉ ይፈልጥ እዩ። ሓድሽ ነገር ኣይኮነን እዚ። እዚ ንጠቐነ ገለ ተባሂሉ ዝዝረብ ዘረባ ኣይኮነን። እዚ ሰብ እዚ ብዛዕባ መንነት ኣብ ኤርትራ፣ ሓደ ሰብ መንነት ናይ ኢትዮጵያዊ ይሃልዎ፣ መንነት ትውልዲ ናይ ትግራውነት ይሃልዎ፣ ትውልዲ ናይ ኣሜሪካውነት ይሃልዎ፣ ናይ ኤውሮጳ፣ ናይ ዝተፈላለየ ትውልዲ ይሃልዎ፣ ኤርትራዊ ክኸውን እደሊ እየ፣ ግቡኦይ ከማልእ እደሊ እየ ንዝበለ ሰብ ኣብ ዝኾነ ይኹን ክሳተፍ፣ ኣብ ዝኾነ ይኹን ከዓ ሙሉእ መሰል ናይ ምዝራብ ኣለዎ፣ ሙሉእ መሰል ናይ ምንባርን ናይ ምሕታት ነገር እውን ኣለዎ። እዚ ሰብ እዚ ፈላጥ እየ ክብል ንከምዚ ዓይነታት ክስታይ እውን ዝትንክፍ ሰብ እዩ። ሕጂ ፈላጥ መሲልኩም ክስታይ ከይትገብሩ ኢለ ከይትንከፉ እቶም ሓደ ክልተ ኣብ ከምዚታት መንግስቲ ኤርትራ ሃለውለው የለን። ከመይ ጌርካ ግን ነቲ ሓደ ክልተ ሰብ መንነቱ ተተንኪፉ ኣንጻር ሃገር ይኸይድ፣ ኣንጻር ህዝቢ ይኸይድ፣ ካልእ ጸላኢ ተፍሪ፣ ካልእ ጸላኢ ተጥሪ እዩ እቲ ናይዚ ዕላማ ማለት እዩ። ስለዚ ኣዝዩ ሰራም ዝኾነ ሰብ እዩ። ኣዝዩ ኣዝዩ ሰራም ዝኾነ ሰብ እዩ። ኣብዚ እንታይ እዩ ዝብል ዘሎ? እንታይ ናበይ ኢኹም ትኸዱ ዘለኹም? እዚ ክንዲ ዓድኹም ዘይትኣትዉ ኣንቱም ሓሰውቲ ዘይትኣትዉ ኣባላ ዘይትኸዱ ኣብኣሲ ዘይተብርይዎም ዘይንበራረ ወገለኹም ኮ ንዓይ ኮ ደዊልኩም ማዕበል ደሓን ዲኻ 4 ወርሒ ንሕና ኮ ወርሒ ካብ ምኻል ስኢና ቀልጢፍና ተመሊስና ኮ ኣንቱም ሓሰውቲ። እዚኣ መልሲ እዚኣ ንመን እያ? ነቶም ኮፍ ኢልኩም ትሰምዕዎ፣ ነቶም ኮፍ ኢልኩም ትደናገፅሉ፣ ነቶም ኮፍ ኢልኩም ክትርድእዎ ዘይከኣልኩም ኣብ መወዳእታ ብፀርፍን ብዘለፋን ተሳሂልኩም ማለት እዩ። እዚ ካብ ኤርትራ ምስ መፀ ዝተዛረበኩም ዘረባ እዩ። ኣንቱም ሓሰውቲ፣ ኣንቱም ከምዚ፣ ኣንቱም ከምዚ፣ ኣንቱም ከምዚ ዝብል ኣዘራርባ ምልክት ትዕቢቱ፣ ምልክት ናይ ብሓቂ እቲ ማዕረ ክንደይ ኣብ ልዕሊኹም ዘለዎ ንዕቀት ዘርኢ መልእኽቲ እዩ እዚ። ንዩቱብ ክጥቀመልኩም ግን ደቂ ሪመይ ኣነ ሃገራዊ እየ፣ ብኤርትራ ዝመፅእ፣ ብሻዕብያ ዝመፅእ፣ ብህግደፍ ዝመፅእ ቱታ ዝብለኩም ሓቂ ከይመስለኩም፣ ሓቂ ከይመስለኩም። ኦኬ፣ እዚ ይኮነን ትማሊ ዝተወልደ፣ እዚ ይኮነን ንዓኹም ከምዚ ኢሉ ክወራዘየልኩም። ሰብ ኣብ ዝጠዓሞ ከይድ፣ ሰብ ኣብ ዝጠዓሞ ክነብር ዋላ ሓንቲ ሙሉእ መሰል ኣለዎ። እዚ ግን ስለምንታይ እዩ ከምዚ ኢሉ እውን ዝኾነ ይኹን ምኽንያት የብሉን። እንትርፎቲ ኪኖቲ ማዕረ ክንደይ ይንዕቀኩም፣ ኪኖቲ ማዕረ ክንደይ ድሕሪኡ እንዳኸድኩም ኣጆኻ ኣጆኻ ስለ ዝበልኩሞ ሰማይ ስቕ ሕጂ ኣብ መወዳእቱ እቲ ኩሉ ኢሉ እቲ ኩሉ ገይሩ ከብቅዕ ከዓ ኣብ መወዳእቱ ብፀርፍን ብዘለፋን ተሳሂልኩም ማለት እዩ። ስለዚ ከምዚ ክሰምዕ ዝደሊ ወዲ ሰውራ የለን፣ ከምዚ ክሰምዕ ዝደሊ ኤርትራዊ የለን። እታ ናይ መወዳእታ መልእኽተይ ክብለኩም ዝደሊ ብዛዕባ እዚ ሰብ እዚ ክዛረብ ሲ ይትረፍ፣ ብዛዕባ እዚ ሰብ እዚ ቪድዮ ዘርጊሐ ክዛረብ ንክንድዚ ደቃይቕ ኣይመድለየን ነይሩ። ግን ስቲል ፋሎ ግበሩ፣ ሳብስክራይብ ግበሩ እንዳበለ ደድሕሪኡ እንዳኸድኩም ክጥቀመልኩም፣ ደድሕሪኡ እንዳኸድኩም ናትኩም ዳታ ክእክብ ዝገብሮ ፃዕሪ ሕጂ ክርዳእኩም ፅቡቅ እዩ። ከመይ ገይሩ እዩ ዝጥቀመልና፣ ከመይ ገይሩ እዩ ዳታ ካባና ዝረብሕ ምስ ዝብል ኣርእስቲ ዝኾነ ይኹን ሰብ ክርድኦ ምእንቲ ኩሉ ግዜ ሳብስክራይብ ግበሩ ገለመታት ትበሃሉ ምሽ ዋላ ነዚ ቪድዮ ክትሪኡ ከለኹም ትኸፍሉሉ ኢኹም። እቲ ንስኹም ትኸፍሎ ከመይ ክፍሊት እዩ ንዝብል ሕቶ ወይ ድማ ሳብስክራይብ ግበሩ ኢሎም ንዓኹም ኣብቲ ቻነሎም ክእክቡኹም ዝደልዩ እቲ ምናልባት ዘይፈለጥኩሞ ነገር እንታይ ይመስለኩም? ዝኾነ ቴሌፎናት ወይ ሴልፎናት ናቱ ናይ ገዛ ርእሶም ካሪየር ኣለዎም። ቲሞብል ክኸውን ይኽእል፣ AT&T ክኸውን ይኽእል፣ ዝተፈላለየ ናይ ፕሪፔይድ ክስታይ እውን ክኸውን ይኽእል እዩ። ወርሓዊ 50 ድዩ 100 ድዩ 70 ድዩ ከዓ ትኸፍሉሉ ኢኹም ምሽ? ፅቡቅ። ኤቭሪ ታይም እቲ ንስኹም ትኸፍልዎ ዳታታት ከፊልኩም ናይ ዝኾነ ይኹን ቻነል ከፊትኩም ክትርእይዋ ከለኹም እቲ ወርሓዊ ትኸፍልዎ ዘለኹም 50-50 እዩ። ሓደ ናብቲ ንስኹም ቪድዮ ከፊትኩም ትርእይዎ ዘለኹም መደበሪ ዝኸይድ፣ እቲ ሓደ ከዓ ናብቶም ካምፓኒ which is ናብ ቲሞብል ወይ ናብ AT&T ዝኸይድ። ስለዚ ብተዘዋዋሪ ሳብስክራይብ ግበሩ ክብልኹም ከለዉ እንታይ ማለት እዩ? መፂኹም ቻነለይ ምኽፈትዎ ሽዑኡ ብተዘዋዋሪ በቶም ናይ ቲሞብል ድዩ ዋላ በቶም ናይ ካልኦት ካሪየርስ ገይሩ እቲ ዳታ ትኸፍሉ ንስኹም ወይ እቲ ገንዘብ ወርሓዊ ትኸፍልዎ ናብኦም እዩ ዝኸይድ ማለት እዩ። ንሶም ከዓ ሽዑ ኮፍ ኢሎም ዘድልዮም ዘየድልዮም እናተዛረቡ በቲ ንስኹም ብገንዘብኩምን ብግዜኹምን ገይሮም ከዓ ንዓኹም ንመጥቅዒ ጥቀሙሉ ማለት እዩ። እምበር ሓደ መሃሪ ዝኾነ ከም ናይ በዓል ጆርጆ ድራር ምዕቡል ዝኾነ ሚድያታት ፅቡቅ ዝኾነ ርጡብ ዝኾነ ሓበሬታ ዝህቡሉ ናይ ቲቪ ኤረ እውን ናይ ውሽጢ ሃገርና ኣሎ፣ ብዙሓት ኣለዉ። ኣብ ምኽሪ ዘውዕልዎ ኣለዉ። ክንደይ ከዓ ንቴክኖሎጂ ዝሕግዙ ክንደይ ከዓ ኣለዉ ምኽርታት ካብ ተመክሮ ናይ ዝተፈላለየ ዓወታቶም ወይ ድማ ካብ ዝተፈላለየ ናይ ስክሰስፉል ዝኾኑሉ ፕሮግራማት ከካፍሉኹም ዝደልዩ ሰባት ምስማዕ ዳታኻ ከፊልካ ግዜኻ ከፊልካ ክትሰምዖ ፅቡቅ እዩ። ከምዛ ዓይነት ደናቁር ግን እቲ ወርሓዊ ትኸፍልዎ ዘለኹም ክፍሊትኩም ናብኦም እዩ ትኸይድ ዘሎ። ስለዚ እሶም ነዚኣ እዮም ከዓ ዝደልዩ። ኩሉ ግዜ ሰብስክራይብ ግበሩ ገለመለ ዝብልኹም ነዚኣ ስለ ዝደለዩ እዮም፣ ካልእ ዋላ ሓንቲ ኣይኮነን። ስለዚ ብናፃ ትርእይዎም ዘለኹም ገለ ከይመስለኩም ኢለ ከይተረዳእኩም ከፊትኩም ክትርእይዎም ከለኹም ስፖርት ትገብሮም ከም ዘለኹም ክትርድኡ ኢለ ከምኡ ዝብለኩም ዘለኹ። እሞ እዚ ኩሉ ኣብ ዩቱበራት ኣብ ዩቱብ ትርእይዎ ኣብ ገለ መለ ትርእይዎ እቲ ረብሕኦም ካበይ ዝመፅእ? ካብቲ ቪው ትመፅእ። ስለዚ ንስኹም እንተስ ብፍላጥ እንተስ ብዘይፍላጥ ክትሕግዝዎም ዝፀናሕኩም ሰባት ቻናሎም ከፊትኩም ወይ ድማ ክትርእይዎም ዝፀናሕኩም ትድግፍዎም ኢኹም ዘለኹም። እሞ ንከምዚኦም ዓይነት ሰባት ድማ ምድጋፍ ዘይግብኦም ሰባት፣ ኣውራጃውያን ዝኾኑ ሰባት፣ ረስሓት ዝኾኑ ሰባት፣ መዋቃዕቲ ዝኾኑ ሰባት ቻነሎም ከፊትኩም ስፖርት ክትገብርዎም ማለት ጌጋ እዩ። ስለዚ ኣነ ኣብዚ ሎማዓንቲ ክብለኩም ዝደሊ ነዚ ሰብ እዚ ሰብስክራይብ ካብ ምግባር፣ ነዚ ሰብ እዚ ሰፖርት ካብ ምግባር ምእንቲ ኩላትና ክንቁጠብ፣ ኩላትና ነፍሲ ወከፍና ኤርትራውያን ኣቦታት ኩኑ ኣዴታት ኩኑ መንእሰያት ኩኑ ብዝተፈላለየ ኣብ ዝኾነ ይኹን ዓለም ሃሉ ነዚ መልእኽተይ ዝሰምዑ ዘለኹም ኣንሰብስክራይብ ግበርዎ። ሰብ እዚ ጥቕሚ ዘለዎ ሰብ እውን ኣይኮነን። ኣብ ዝኾነ ይኹን ፓርትታት ናይ ኤርትራ ኣብ ዝኾነ ይኹን ውዳበታት ሪኢኹሞ ኣይትፈልጡን ኢኹም። ፎር ሪዝን እዩ ከዓ ንሱ። ስለዚ ግዜኹም ኣይተጥፍኡ፣ ግዜኹም ብግቡእ ተጠቐሙሉ። ናይዚ ሰብ እዚ እንዳሰማዕኩም ዘረባታት ከተጋውሑ፣ ዘረባታት ከተዋቅዑ፣ ብናይዚ ፌክ ኣካውንት ዝተዘርግሐ ሓቂ መሲልኩም ደድሕሪኡ እንዳኸድኩም ስፖርት ክትገብርዎ፣ ነዚ ፃብኡ ወይም ዘለዉ እንዳበልኩም ክስታይ ክትገብሩ ትፍትኑ ዘለኹም before it's too late፣ ኩላትኩም ሰብስክራይብ ካብ ሰብ እዚ ሰሓቡ ማለት እዩ። ፈተውቲ ኩኑ ፀላእቲ ኩኑ ብዘይገድስ ካብዚ ደንቆሮ እዚ ኩላትኩም ሰብስክራይብኩም ሰሓቡ ማለት እዩ ክብለኩም ዝደሊ። እንተቶም ካልእ ኣብቲ ናቱ ግሩፕ ኮንኩም ኣብ ዝተፈላለዩ ግሩፓት ኮንኩም ብደቂ ዓዱ መሲልኩም ዲኹም ዋላ ብዝተፈላለየ ውዳበታት ኮንኩም ንዕኡ ንምሕጋዝ ንዕኡ ንምስራሕ ትሰርሑ ዘለኹም ሰባት ካብዛ ሰዓት እዚኣ ጀሚርኩም ክትቁጠቡ ማለት እዩ። ካብ ሰዓት እዚ ጀሚርኩም ኢድኩም ክትስሕቡ፣ ካብ ሰዓት እዚ ጀሚርኩም ክርዳእኩም ክኽእል ኣለዎ። መሳርሒ ናይዚ ሰብ እዚ ናይ ሓደ በሃም ናይ ሓደ ደንቆሮ ኢኹም ኮንኩም ዘለኹም። ስለዚ ከም ሓደ ስራሕ ትሰርሑ ዘለኹም ናይ ሃገር ስራሕ ትሰርሑ ከም ዘለኹም መሲልኩም ክተዋቅዑ ትውዕሉ ዘለኹም፣ እዚ ሰብ እዚ ኣብ ውሽጥን ኣብ ደገን ብዙሕ ክራይም ዝፈፀመ ሰብ እዩ። እዚ ሰብ እዚ ከዓ ስጋብ ቀስ ኢሉ ከዓ ስጋብ ዝሕተተሉ ኩላትኩም ኢድኩም ሰሓቡ እየ ክብለኩም ዝደሊ። ኣብ መወዳእታ ሓንቲ ቪድዮ ኣቕሪበልኩም ዘለኹ፣ ንሳ ከዓ ከም መስሓቅ የምፅያ ዘለኹ ናይ ተስፎም መሓሪ እያ። ብጣዕሚ ስለ ዘስሓቐትኒ ኩሉ ግዜ መስሓቅ ዝኾነ ቪድዮ ክፈቱ ማለት እየ። ኣነ ብፍላይ ሰብ ኣብ ሓደ ገጅፍ ጌጋ ፀኒሑ እሞ ነቲ ገጅፍ ጌጋ ባዕሉ ክገልፆ ከሎ ደስ እዩ ዝብለካ። ስለዚ ንኸይድ ስማዕ ናይ ተስፎም። ኣነ ከዓ ክነግረኩም፣ ብግልፂ እየ ክነግረኩም፣ ክሳብ ሕጂ ደላይ ፍትሒ ዝበሃል የለን። ደላይ ፍትሒ ዝበሃል የለን። ከምቲ ኢሳያስ ዝብሎ ክሳብ ሕጂ ኢሳያስ ተቃዋማይ ኣይገበረን። ትሰምዑ ኣለኹም? ደለይቲ ፍትሒ ዘይኮኑሲ ደለይቲ ፍታሕ ኣለዉ። ደቂ ሰራያ በልዎም፣ ደቂ ሓማሴን፣ ደቂ ኣኮለጉዛይ ክሳብ ሕጂ ኣብዚ ቃልሲ ዝማዕበሉ ደለይቲ ፍትሒ እንተዘይኮይኖም ደለይቲ ፍታሕ ዝበሃል ፍታሕ ንኤርትራ ዝሓስቡ ገለ ኣለዉ። ንኤርትራ ፀገም ከምፅኡላ ዝሓስቡ። ኢሳያስ ኢማጂን፣ ኢሳያስ ፅባሕ ንግሆ እንድሕር ሞይቱ፣ ኢሳያስ እንተኸይዱ ንዓዲ ዝኣቱ እንታይ እዩ? እዚ ንስኻትኩም ትብሎ ዘለኹም እዚ በዓሌት ናይ ቁሸት ፖለቲካ እዩ። እዚ ናይ ቁሸት ፖለቲካ እንታይ ሒዙ ዝኣቱ ዓዲ? እዚ ናይ ቁሸት ፖለቲካ ሩዋንዳ ኢኹም ትገብሩዋ፣ ሶማሊ ኢኹም ትገብሩዋ ነታ ዓዲ። Which is ካብ ኢሳያስ ዝሓይሽ ነገር የብልኩምን። ጴጥሮስ ሰሎሞን ድሩዕ ቢትወደድ በበይኑ ገይሩ ዘርኢ ዓይኒ ዝፈጠርኩም ኣብ ደንበ ተቃውሞ ጥራሕ። ህግደፍ በበይኖም ገይሮም ኣይርእይዎም እዮም። ህግደፍ ንዝኣሰርዎም ከዳዓት እዮም ዝብልዎም፣ ነቲኦም ምስኦም ዘለዉ ከዓ ጀጋኑ እዮም ዝብልዎም። እስኹም ጥራሕ ኢኹም ኣብ ደንበ ተቃውሞ ከምዚ ዓይነት እንታይ ሽሙ ዘማዕበልኩም ክነግረኩም። ኣብ ደንበ ተቃውሞ ዋላ ጀብሃ ኣይገበርዎን፣ ዋላ እዚኦም ናይ ጀብሃ ኣይገበርዎን። ኒው ጀነሬሽን ተባሂልካ ዓቢ ሚድያ ሒዝካ ትሰርሓሉ ግን ናይ ጸለመ ፖለቲካ ትሰርሖም ግን ነቲኦም ጀጋኑና ትብሎም ብሓደ ዓይኒ ትርእይዎም ኢኹም። ራእሲ ተሰማ ናይ ኣኮለ ጉዛይ ዝመስለኩም ቢኮዝ ጸበብቲ ስለ ዝኾንኩም ኢኹም። መን ኢኻ ትብሎ? ቢትወደድ ናይ ሰራያ ድዩ? ወላ መን እዩ ትብሎ? ሃበኒ ኣምፀለይ። ወልዳ ወልደ ማርያም ናይ ሰራያ ኮይኑ ዝስማዓኩም ጸበብቲ ስለ ዝኾንኩም ዋላ ንታሪኾም ኢኹም ተጽንብዎ ብህይወቶም ከለዉ። ጴጥሮስ ሰሎሞን ዶ እዚ መን ኢኻ ትብሎ? ውጩ ዶ ገለመለ እንዳበልኩም ናይ ሓማሴን ዝመስለኩም ቢኮዝ ሓሶት ስለ ዝኾነ ኣብ ሪል ላይፍ ስለ ዘይሰርሕ፣ ኣብ ሪል ላይፍ ኣይሰርሕን እዩ። ኣይሰርሕን እዩ። ሃገር ክትህልወኩም ስለ ዘይትቃለሱ። ንስኻትኩም ከዓ ንኤርትራ ሕማም ሒዝኩምላ ኢኹም ትኣትዉ። ብርግጽ። ወላ ሓንቲ ጽቡቕ ዝበሃል ሒዝኩሞ ንኤርትራ ትኣትዉ ነገር የለን። ምኽንያቱ ፍትሒ ክበሃል እንከሎ ፍትሒ ካባኻ እዩ ትጅምሮ። እቲ ኤርትራ ትደልዮ ዘለኻ ኣብዚኻ ፕራክቲስ ትገብሮ። እቲ ብኤርትራ ትደልዮ ዘለኻ። ኢሳያስ ኣብ ኤርትራ ሰብ ቀቲሉ፣ ብሓሶት ሰብ ኣቐንፂሉ፣ ብሓሶት ከምዚ ፈጢሩ እንዳበልኩም ንስኻትኩም እዮም ሰብ ትቐትሉ። ሰምዑ ኣለኹም? ንስኻትኩም እዮም ሰብ ትቐትሉ። እንታይ ኢኻ ትብል ዘለኻ? ሓደ ኦኬ። ኦኬ፣ እወ፣ እቲ ሓቂ እዚ ኪኖ እዚ ካልእ ዋላ ሓደ ሓቂ ነገር የለን። ተስፎም ጽቡቅ ገይሩ ኣብ መወዳእትኡ እታ ዝገብራ ዝነበረ ጸይቂ ስራሕ በዚኣ ቁሩብ ክስታይ ገይሩ ኣሎ ማለት እየ። ኦኬ፣ ሶ፣ እሞ ኣብ ካልእ መደብ ስጋብ ካልእ ሒዘልኩም ዝመጽእ፣ ኣነ ብዛዕባ እዚ ሰብ እዚ ክዛረብ ኣይደልን እየ። እንተ ደኣ ናይዚ ሰብ እዚ ዘረባ ክዘርዉ፣ ናይዚ ዲበላ ዘረባ ጥሩምባ ክትነፍሑ እንድሕር ክርእየኩም ጀሚረ ተዘይኮይኑ፣ ብካልእ መደባት ክመጽእ ክፍትን እየ። ካልእ ብዙሕ መደባት ክህልወኒ እዩ። ስለዚ ደሓን ጽንሑ፣ ደሓን ቀንዩ። እሞ ኣብ ቀጻሊ መደብ ስጋብ ንራኸብ፣ ዝበልናዮ ሎማዓንቲ ኣብ ልብና ሕድሮ። ከምዚኣ ዘላ። ቻው።